ንባርኸካ ኣሎና። ሰናይና ንስኻ ኢኻ፣ ሓይልና ንስኻ ኢኻ፣ መልክዕና ንስኻ ኢኻ፣ ጽባቐና ንስኻ ኢኻ፣ ግርማ ሞገስና ንስኻ ኢኻ፣ ትምክሕትና ንስኻ ኢኻ፣ ጥበብና ንስኻ ኢኻ። ብኣኻ ንኣቱ፣ ብኣኻ ንወጽእ፣ ብኣኻ ንነብር፣ ብኣኻ ንወሳወስ። ስምካ ንዘለኣለም ይባረኽ። ኣመስግንዎ፣ ስሙ ኸኣ ባርኹ። ሃሌሉያ፣ ሃሌሉያ፣ ሃሌሉያ። ምሕረቱ ንዘለኣለም ይነብር እሞ ኣቱም ሰብ እስራኤል ኣመስግኑ ኢሉ መጽሓፍ ቅዱስ። ምሕረቱ ንዘለኣለም ይነብር እዩ፣ ተመስገን። ሃሌሉያ። ፈትወካ ኢና። ናብቲ ሞሳ ዝግብኦ እግዚኣብሔር ተማህለልኩ እሞ ካብ ጸላእተይ ደሓንኩ። ማእሰር ሞት ከቢብኒ፣ ወሓይዝ ብልያል ከዓ ኣሸቢርኒ። ማእሰር ሲኦል ከቢብኒ፣ መፈንጠራ ሞት ከዓ በጺሕኒ ነበረ። ብጸበባይ ናብ እግዚኣብሔር ተማህለልኩ፣ ናብ ኣምላኽ ኣእወኹ። ንድምፀይ ካብ መቕደሱ ሰምዐ፣ ኣውያተይ ከዓ ኣብ ቅድሚ ኣእዛኑ በጽሐ። ድምፅኺ ዝሰምዕ ጎይታ ኣሎ። ድምፅኻ ዝሰምዕ ጎይታ ኣሎ። ኣውያትካን ንባዓትካን ዝርኢ ኣምላኽ ኣሎ። ሎሚ ኣምልኮ ነዚ ኣምላኽ እዚ። ሃሌሉያ። ሰምዓኒ ኢኻ በልዎ። ትስምዑ ኢኹም ኣብ ቅድሚ እግዚኣብሔር። እግዚኣብሔር ምሳይ እዩ። እግዚኣብሔር ሰላመይ እዩ። እግዚኣብሔር ዕረፍተይ እዩ። እግዚኣብሔር ረዳእየይ እዩ። ንጽሊ ኣለና። ጉባኤና ተረከብ፣ ህይወትና ተረከብ። እንገብሮ ዘበለ ኩሉ ኣብ ትሕቲ ምሕረትካ ይኹነልና። እንገብሮ ዘበለ ኩሉ እግዚኣብሔር ኣብ ትሕቲ መንፈስካ ይኹነልና። ኣየራትና ተቆጻጸር፣ ጉባኤና ተቆጻጸር፣ ህይወትና ተቆጻጸር፣ ሰማያትና ተቆጻጸር። እግዚኣብሔር ኣምላኽ ነምልኾ ዝኸውን ጸጋ፣ ነምልኾ ዝኸውን ሓይሊ ልቐቐልና ሎሚ ንግሆ ኸዓ። ሺላቫንያ ስሎቫድያ ኢላማንያ ሱላቫድያ ሊያሞሪያ ዲያ ሊያሞ ያማድያ ሎሪያ ዲያ ዲያ ሶሪያ ባድያ። ሕሱር ዝኾነ ዛንታይ ተቐይሩ፣ ዓለም ክትብል ቀደምሲ ናተይ ነይሩ፣ ሕጂ ግን ከም ፈንጠራያ ኣምሊጡ። ናይ የሱስ ኮይኑ ፍጹም ተለዊጡ። ሕሱር ዝኾነ ዛንታይ ተቐይሩ፣ ዓለም ክትብል ቀደም ግን ናተይ ነይሩ። ራዲያሞ ስለቬድያ ሕጂ ግን ከም ፈንጠራያ ኣምሊጡ። ናይ የሱስ ኮይኑ ፍጹም ተለዊጡ። ኢድካ ትሕለፎ ህይወተይ ከም ብሓድሽ ስራሕ ውሽጣ። ራድያ ላስያ ሞርያ ዓለም ትፍለጥና ትካ ምዃነይ ኣብርሃኒ ይድመቕ ብርሃን። ኦ ኣድምቐኒ ብራ ብርሃነይ፣ ኣድምቐኒ ብራ ብርሃነይ። እስኪ ብናይ ጸሎት መንፈስ ኮይና፣ ብናይ ንስሓ መንፈስ ኮይና፣ ህይወትና ኣብ ቅድሚ እግዚኣብሔር እንዳርኣና፣ እግዚኣብሔር ስሙ ይባረኽ። ሕጂ ዘለናዮ ህይወት ንእግዚኣብሔር እንዳርኣናዮ፣ እንዳነገርናዮ። ሃሌሉያ። ናይ ዓለም ኩሉ ናብ ድሕረይ ደርብየ፣ ዘለዓለማዊ ሰማይ ክብሪ ሓርየ፣ ከገልግለካ የሱስ ብፍታወይ፣ ሕያወይቲ ኢድካ እንዶ። ናይ ዓለም ኩሉ ናብ ድሕረይ ደርብየ፣ ዘለዓለማዊ ክብሪ ሰማይ ሓርየ፣ ከገልግለካ የሱስ ብፍታወይ፣ ኣነ ብፍታወይ ከገልግለካ፣ ሕያወይቲ ኢድካ እንዶ ትሕለፍ ኢድካ ትሕለፉ ህይወተይ፣ ከም ብሓድሽ ስራሕ ሺላቫድያ ሮስያ ማድያ። ዓለም ትፍለጥ ናትካ ምዃነይ። ኣድምቐኒ ብርሃነይ በልዎ እስኪ። ኣድምቐኒ ይብራ ብርሃነይ። ናይ ዓለም ኩሉ ናብ ድሕረይ ደርብየ፣ ዘለዓለማዊ ሰማይ ክብሪ ሓርየ። ዋው! ከገልግለካ የሱስ ብፍታወየ፣ ሕያወይቲ ኢድካ እንዶ ሎሚ ሕያወይቲ ኢድካ ትሕለፍ ብጉባኤና። ሎሚ ሕያወይቲ ኢድካ ብህይወተይ ትሕለፍ። ሎሚ ሕያወይቲ ኢድካ ብህይወት ኣሕዋተይ ትሕለፍ። ሎሚ ሕያወይቲ ኢድካ ብማእኸልና ትሕለፍ። ሎሚ ሕያወይቲ ኢድካ ብቤትና ትሕለፍ። ሎሚ ሕያወይቲ ኢድካ ብናብራና ትሕለፍ። ፍቐዱሉ እስኪ፣ ፍቐዱሉ። ኢድካ ትሕለፍ ህይወተይ በልዎ። ኢድካ ትሕለፍ ብህይወተይ፣ ብሓዳረይ፣ ብናብራይ፣ ብኣገልግሎተይ፣ ብመጻእየይ፣ ብደቀይ ኢድካ ትሕለፍ በልዎ። እዛ ሕያወይቲ ኢድ እዚኣ ትሕለፍ ኣሕዋተይ። ሃሌሉያ። ኣነ ፈቕደልካ ኣለኹ በልዎ። ፈቕደልካ ኣለኹ በልዎ። ሕያወይቲ ኢድካ፣ እታ ተጽግብ ኢድካ፣ እታ ትባርኽ ኢድካ፣ እታ ተልዕል ኢድካ፣ እታ ሓድሽ ነገር ምግባር ልማድካ ዝኾነት ኢድካ፣ ብህይወት ኣሕዋተይን ብህይወተይን ትሕለፍ። ኢድካ ንጽበ ኣለና። ብዘይ ብኣኻ ምንም ሰናይ የብልናን። ብዘይ ብኣኻ ምንም ጽቡቕ ነገር የብልናን። ብዘይ ብኣኻ ምንም ነገር ክንገብር ዘይንኽእል ድኹማት ምዃንና ሎሚ ንግሆ ኣብ ቅድመኻ ንእመን ኣለና። ኣቦ፣ ኢድካ ግን ብህይወትና ትሕለፍ። ተልዕለና፣ ትለውጠና፣ ትባርኸና፣ ትፈውሰና። ከከም ድላይና ሎሚ ንግሆ ሒዝናዮ ብዝመጻና ኩሉ ነገር ኢድካ ትርከበና ጎይታ። ሃሌሉያ፣ ሃሌሉያ። ብዘይ ብኣኻ ምንም ሰናይ የብልናን ክንብሎ ኢና። እስኪ በዚ መንፈስ ዝኾለና፣ በዚ ናይ ንስሓ መንፈስ፣ በዚ ናይ ጸሎት መንፈስ፣ በዚ ናይ ምህለላ መንፈስ ከለና፣ በዚ ናይ ምእማን መንፈስ ከለና እንዳተኣመንና፣ ሃሌሉያ። ዘይብኣኻ እንታይ ሰናይ ኣሎኒ ድዩ? ዘይንስኻ እንታይ ጽቡቕ ኣሎኒ ድዩ? ብዘይብኣኻ እንታይ ሰናይ ኣሎኒ ድዩ? ብዘይንስኻ እንታይ ጽቡቕ ኣሎኒ ድዩ? ኣምላኸይ ዕጋበተይ ባኻዮ፣ የሱሰይ ደው ምባለይ ባኻዮ፣ ትወይ ደው ምባለይ ባኻዮ፣ የሱሰይ ትምክሕተይሲ ዘይባኻ። ብዘይብኣኻ እንታይ ሰናይ ኣሎኒ ድዩ? ብዘይብኣኻ እንታይ ጽቡቕ ኣሎኒ ድዩ? ብዘይብኣኻ እንታይ ጽቡቕ፣ ብዘይንስኻ እንታይ ሰናይ ኣሎኒ ድዩ? ኣምላኸይ ዕጋበተይ ባኻዮ፣ የሱሰይ ትምክሕተይ ፍትወይ ደው ምባለይ ባኻዮ፣ የሱሰይ ትምክሕተይሲ ብዘይብኣኻ እስኪ በልዎ። ብዘይብኣኻ እንታይ ጽቡቕ፣ ብዘይንስኻ እንታይ ሰናይ ኣነ የብለይን። ብዘይብኣኻ እንታይ ጽቡቕ ኣሎኒ ድዩ? ዘይንስኻ እንታይ ሰናይ ኣምላኸይ፣ ኣምላኸይ፣ ኣምላኸይ ዕጋበተይ፣ የሱሰይ ትምክሕተይ ፍትወይ ደው ምባለይ ባኻዮ። ብዘይብኣኻ ወላ ሓንቲ ሰናይ የብልናን እግዚኣብሔር ኣምላኸይ። ብዘይብኣኻ ጽቡቕ ዝበሃል የብልናን። ሎሚ ንግሆ ንእመን ኣለና። ሎሚ ንግሆ ኣነን ኣሕዋተይ ንእመን ኣለና። ቀደምሲ ጎይታ ብዛዕባኻ ሰሚዐ፣ ሕጂ ግን የሱስ ዓይነይ ብርግጽ ሪኣትካ። ካባይ ገለ ሰናይ ዘይወጸ ከሎ፣ የሱስ ንስኻ ኩሉ ጽቡቕ ትገብሮ፣ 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 ትገብሮ። ቀደምሲ ጎይታ ብዛዕባኻ ሰሚዐየ፣ ሕጂ ግን የሱስ ዓይነይ ብርግጽ ሪኣትካ። ካባይ ገለ ሰናይ ዘይወፀ ከሎ፣ የሱስ ንስኻ ኩሉ ጽቡቕ ትገብሮ፣ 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 ትገብሮ። ካብቲ በላዒ ብልዒ ምውፃእ ልማድካዩ፣ ታሪኽ ወሰን ምልዋጥ ናትካዮ። ዋው! ንዓኻ ምርካብ ኩሉ ሰናይ ምርካብ እዩ። ትሕቲ በረኸት ምውፃእ እዩ፣ ምውፃእ እዩ፣ ምውፃእ እዩ፣ ምውፃእ እዩ፣ ምውፃእ እዩ፣ ምውፃእ እዩ፣ ምውፃእ እዩ። ካብቲ በላዒ ብልዒ ምውፃእ ልማድካዩ፣ ታሪኽ ወሰን ምልዋጥ ናትካዮ። ንዓኻ ምርካብ ኩሉ ሰናይ ምርካብ እዩ። ትሕቲ በረኸት ልዕሊ መርገም ምውፃእ እዩ። ኣሃ፣ ምውፃእ እዩ፣ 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 ምውፃእ እዩ። ንዓኻ ምርካብ ኩሉ ሰናይ ምርካብ እዩ። ዋው! ትሕቲ በረኸት ልዕሊ መርገም ካብቲ በላዒ ብልዒ ምውፃእ ልማድካዩ፣ ታሪኽ ወሰን ምልዋጥ ናትካዩ። ንዓኻ ምርካብ ኩሉ ሰናይ። ልዕሊ መርገም ምውፃእ እዩ፣ ምውፃእ እዩ፣ ምውፃእ እዩ፣ ምውፃእ እዩ፣ ምውፃእ እዩ፣ ምውፃእ እዩ፣ ምውፃእ እዩ። ከም ዝጨንቀካ ኢድ ሰብ ከቶ ኣይተገልግለካ፣ ከይሃብካዮ ካብ ሰብ ጽቡቕ ሰናይ የለን። ምሉእ ጽቡቕ ውበት ኩሉ ካባኻ እዩ። ዕጋበተይ ኩሉ ትምክሕተይ ባኻ እዩ፣ ባኻ እዩ፣ ባኻ እዩ፣ ባኻ እዩ፣ ባኻ እዩ፣ ባኻ እዩ። ይኣኽለኒ፣ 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 ይኣኽለኒ። ኣብ ልብኻ ካብ ዝሓሰብኩ ይኣኽለኒ፣ ኣብ ዓይንኻ ካብ ገበርኩ ይኣኽለኒ፣ ኣብ ኣእዳውካ ካብ ተወቀጥኩ፣ ኣብ ኣእዛንካ ካብ ተሰማዕኩ ይኣኽለኒ፣ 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 ይኣኽለኒ እዩ ንዓይ ቤትካ ምንባር ይኣኽለኒ፣ ይኣኽለኒ እዩ ናይ ዘለኣለም ህይወት ምውራስ ይኣኽለኒ። ይኣኽለኒ እዩ ኣብ ገጽካ ስለ ዝተሓሰብኩ። ኦ፣ እግዚኣብሔር ስሙ ይባረኽ። ይኣኽለና እዩ። ኣሜን። ውሉድ ኣምላኽ ምብሃልና ይኣኽለና እዩ። ናይ እግዚኣብሔር ውሉድ ምብሃልና ይኣክል እዩ። ረኣዩ፣ ውሉድ ኣምላኽ ክንበሃል፣ እቲ ኣቦ ከመይ ዝበለ ፍቕሪ ኣፍቀረና፣ ከምኡ እውን ኢና ኢሉ መጽሓፍ ቅዱስ። ሓወይ ውሉድ ኣምላኽ ኢኻ። ሓፍተይ ውሉድ ኣምላኽ ኢኺ። ሓወይ ውሉድ ኣምላኽ ኢኻ። ሓፍተይ ውሉድ ኣምላኽ ኢኺ። ኣብዛ ዘይመልአት ዓለም ንስኻ ውሉድ ኣምላኽ ኢኻ። እስኺ ውሉድ ኣምላኽ ኢኺ። ይኣኽለኒ፣ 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 ይኣኽለኒ። ስምካ ይባረኽ። ተስፋና ኢኻ። ብኣኻ ንሕጎስ፣ ብኣኻ ባህ ይብለና። ንስኻ ንዓና ሰናይ ኢኻ። ኣብ ድኻምና ሰናይ ኢኻ፣ ኣብ ብርታዕና ኸኣ ሰናይ ኢኻ። ይጥዓም ይሕሰም ንስኻ ሰናይ ኢኻ። ይምላእ ኣይምላእ ንስኻ እግዚኣብሔር ሰናይ ኢኻ። ነገር ኣይልወጥን እዩ። ኣባኻ እግዚኣብሔር ናይ ገጽ ምልውዋጥ የለን። ኣባኻ ናይ ባህሪ ምልውዋጥ የለን። እስኻ ሰናይ ኢኻ። ደስ እንዳበለና እንዳጣቕዓና ብእልልታ ብጣቕዒት ነዚ ጎይታ እዚ ስሙ ይባረኽ። እስኪ ጣቕዒትኩም እልልታኹም እዚ ጎይታ እዚ። ሃሌሉያ። እስኪ ይሰማዕ ጣቕዒት እልልታ። እግዚኣብሔር ወእግዚኣብሔር ሓሳባትካ ንዓይ ኩሉ ግዜ ሰናይ፣ ኩሉ ግዜ ሰናይ። ወእግዚኣብሔር ወእግዚኣብሔር ሓሳባትካ ኩሉ ግዜ፣ ኩሉ ግዜ ሰናይ፣ ኩሉ ወእግዚኣብሔር እስኪ እግዚኣብሔር ወእግዚኣብሔር ሓሳባትካ ንዓይ ኩሉ ግዜ ሰናይ፣ ወእግዚኣብሔር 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 ሓሳባትካ ንዓይ ኩሉ ግዜ ሰናይ፣ ኩሉ ግዜ ሰናይ። ኣብ ብርትዐይ ኣብ ድኻመይ ሰናይ፣ ይጥዓም ይሕሰም፣ ይጥዓም ይሕሰም ሰናይ ኢኻ ዘይለዋወጥ። እስኪ ኣብ ድኻመይ፣ ኣብ ድኻመይ ኣብ ብርትዐይ ኣሚሕ ስም ዘይለዋወጥ ይባርክ። ብጣቕዒት ብእልልታ። እንደገና ጣቕዒትኩም እልልታኹም እስኪ ነሰናይ ኣምላኽ። ሰናይ እግዚኣብሔር እሱ ኣብ ድኻም ሰናይ እዩ፣ ኣብ ብርታዐ ሰናይ እዩ። ሃሌሉያ። ዓንተቦ ካብ ፈለማ ካብ ብዙሓት ክትመርጸኒ መዓስ ንዓይ ንዓኻ እምበር ኣሚንካ ኢኻ። ገለ ሰናይ፣ ገለ ሰናይ ከም ዘይብለይ እናፈለጥካ ፈቲኻኒ። ኣምላኸይ እንታይ ክብል ውለታኻ። ብዓንተቦ ካብ ፈለማ፣ ብዓንተቦ ካብ ፈለማ ካብ ብዙሓት ክትመርጸኒ መዓስ ንዓይ ንዓኻ እምበር ኣሚንካ ኢኻ። ገለ ሰናይ ከም ዘይብለይ እናፈለጥካ ፈቲኻኒ። ወኣምላኸይ እንታይ ክብል ውለታኻ። ወእግዚኣብሔር፣ ወእግዚኣብሔር ሓሳባትካ ንዓይ ኩሉ ግዜ ሰናይ፣ ኩሉ ግዜ። ወእግዚኣብሔር፣ ወእግዚኣብሔር ሓሳባትካ ንዓይ ኩሉ ግዜ። ስለዚ ኣብ ድኻመይ ኣብ ብርትዐይ ይጣሚሕ ስም ዘይለዋወጥ ይባሪኻ። ኣብ ድኻመይ ኣብ ብርትዐይ ይጣሚሕ ስም ሰናይኻ ዘይለዋወጥ። ጣቕዒት እልልታ። እስኪ ጣቕዒትኩም እልልታኹም ነዚ ጎይታ እዚ፣ ነዚ ሰናይ ኣምላኽ፣ ነዚ ሰናይ ጎይታ። ሰይ። ሃይ ዝበለ ግሩም ዕጻ በጽሕኒ ተዓዲለ፣ ዝሓስበለይ ረኺበየ ንመንፈሰይ ስጋን ዘበለ ናይ ዘለኣለም መንበሪየይ ንስኻ ኢኻ ኣምላኸይ። ኣይካባይን ካባኻዩ ስምካ ልዕል ይበለኒ። ታይ ዝበለ ግሩም ዕጻ በጽሕኒ ተዓዲለ፣ ዝሓስበለይ ረኺበየ መንፈስን ስጋን ናይ ዘላለም መንበሪየይ ንስኻ ኢኻ ኣምላኸይ። ኣይካባይን ካባኻይ ስምካ ልዕል። ወእግዚኣብሔር፣ ወእግዚኣብሔር ሓሳባትካ ንዓይ ኩሉ ግዜ ሰናይ፣ ኩሉ ግዜ ሰናይ። ኣብ ድኻመይ ኣብ ብርትዐ ይጣሚሕ ሰብ ዘይለዋወጥ ይባሪኻ። ኣብ ድኻመይ ኣብ ብርትዐይ ይጥዓም ይሕሰም ዘይለዋወጥ። ብጣቕዒት ብእልልታ። ነዊሕ ጉዕዞ ኣጀሚርካ ዘይትሓድግ ላንጋ ላንጋ ክንብሎ ኢና ነዚ ጎይታ እዚ። ኣይሓድገክን እግዚኣብሔር። እግዚኣብሔር ኣይሓድገካን እዩ። እግዚኣብሔር ኣይገድፈካን እዩ። እግዚኣብሔር ኣብ በረኻ ኣይሓድግን እዩ። ኣብ ምድረ በዳ ኣይገድፍን እዩ። ነዊሕ ጉዕዞ ኣጀሚርካ ዘይትሓድግ ላንጋ ላንጋ፣ ትርድኣለይ ድኻመይ ሰብ ምዃነይ ደምን ስጋ። እቲ ኣባይ ጀመርካዮ ሰናይ ግብሪ ኻ ኣምላኸይ ክሳዕ መዓልቲ ኢየሱስ። ነዊሕ ጉዕዞ ኣጀሚርካ ዘይትሓድግ ላንጋ ላንጋ፣ ትርድኣለይ ድኻመይ ሰብ ምዃነይ ደምን ስጋ። እቲ ኣባይ ጀመርካዮ ሰናይ ግብሪ ኻ ኣምላኸይ ይኣምን ከም ትፍጽም ክሳዕ ምጽኣት። ነዊሕ ጉዕዞ ኣጀሚርካ ኣይሓድገካን እዩ ንሱ፣ ኣይሓድገክን እዩ ንሱ። ሰብ ምዃነይ ደምን ስጋ። እቲ ኣባይ ጀመርካዮ ሰናይ ግብሪ ኻ ኣምላኸይ ይኣምን ከም ትፍጽም ክሳዕ ምጽኣት። ነዊሕ ጉዕዞ ኣጀሚርካ ዘይትሓድግ ላንጋ ላንጋ፣ ትርድኣለይ ድኻመይ ምዃነይ ደምን ስጋ። እቲ ኣባይ ጀመርካዮ ናይ ግብሪ ኻ ኣምላኸይ ይኣምን ከም ትፍጽም ክሳዕ ምጽኣት። ነዊሕ ጉዕዞ ጀሚርካ ዘይትሓድግ ላንጋ ላንጋ፣ ትርድኣለይ ድኻመይ። ኣእዳውና ኣልዒልና ሰብ ምዃነይ። ነዊሕ ጉዕዞ ኣጀሚርካ ዘይትሓድገኒ ላንጋ ዋርያ ዶቦስ። ሃሌሉያ። ብምዃነይ ደምን ስጋ። እቲ ኣባይ ጀመርካዮ ሰናይ ግብሪ ኻ ከወዳእኪ ይብለኪ ኣለኹ። ከወዳእካ ይብለካ ኣለኹ። ኣይሓድገካን ይብለካ ኣለኹ። ኣይሓድገክን እዩ ንሱ። ነዊሕ ጉዕዞ ኣጀሚርካ ዘይትሓድገኒ ኣብ በረኻ፣ ትርድኣለይ ድኻመይ ሰብ ምዃነይ። ነዊሕ ጉዕዞ ኣጀሚርካ ዘይትሓድገኒ ላንጋ ላንጋ። ብኣእዳውኪ ዝሕዘካ ኣምላኽ ኣሎ። ብኣእዳውካ ዝሕዘካ ኣምላኽ ኣሎ። ታተ ዘብለካ ኣምላኽ ኣሎ። ዘሳንየካ ኣምላኽ ኣሎ። ዝመርሓካ ኣምላኽ ኣሎ። ቀቅድሚኻ እንዳኸደ መገዲ ዘዳልወልካ ኣምላኽ ኣሎ። ብጣቕዒት ብእልልታ ነዚ ጎይታ እዚ። ነቲ ብጎድንኹም ዘሎ ሰብ ከምዚ በልዎ ብኽብረትኩም። ዝጀመረካ ኣምላኽ ከወድኣካ እዩ በልዎ። ዝጀመረካ ኣምላኽ ከወድኣኪ እዩ በልዋ። ኣብ በረኻ ኣይገድፈክን እዩ፣ ኣብ በረኻ ኣይሓድገካን እዩ። ኣብ ላንጋ ላንጋ፣ ኣብ ሰብ ኣብ ዘይብሉ ቦታ ኣይሓድገካን እዩ። እሱ ከወድኣካ እዩ። ስሙ ይባረኽ። ሃሌሉያ። እስኪ እልልታ ጣቕዒት ምስ ሙዚቃ ደስ እንዳበለና፣ ኣነስ የፍቅረካ እየ ክንብሎ ኢና። ስሙ ይባረኽ። መግለጺ የብለይ ንፍቕርኻ ክንብሎ ኢና። ሃሌሉያ። ኣነስ መግለጺ የብለይን እምበር ከም ዝፈትወካ፣ ፈትዎ እየ ስምካ፣ ፈትዎ እየ ዶ እየ ስምካ ንዱ። ኣነስ መግለጺ የብለይን እምበር ከም ዝፈትወካ፣ ፈትዎ እየ ስምካ፣ ፈትዎ እየ ዶ እየ ስምካ ንዱ። ኣነስ መግለጺ የብለይን እምበር ከም ዝፈትወካ፣ ፈትዎ እየ ስምካ፣ ፈትዎ እየ ንእዶ። ኣነስ መግለጺ የብለይን እምበር ከም ዝፈትወካ፣ ፈትዎ እየ ስምካ፣ ፈትዎ እየ ንእዶ እየ ስምካ ንእዶ። ሃሌሉያ። የሱስ ስምካ ጥዑም ሽቶ፣ ከምዚ ስምካ ወወ የለን ከቶ። ስለዚ ዝፈትወካ፣ ኣይ ውሽጢ ወይ ወወ ዘገልገልካ ዘሎ። የሱስ ስምካ ጥዑም ሽቶ፣ ከምዚ ስምካ ወወ የለን ከቶ። ስለዚ ዝፈትወካ፣ እቲ ናይ ልበይ ወወ ዝገልጸልካ ዘለኹ። ኣነስ መግለጺ የብለይን እምበር ከም ዝፈትወካ፣ ፈትዎ እየ ስምካ፣ ፈትዎ እየ ንእዶ እየ ስምካ። ኣነስ መግለጺ የብለይን እምበር ከም ዝፈትወካ፣ ፈትዎ እየ ስምካ፣ ፈትዎ እየ ንእዶ እየ ስምካ። ኣነስ መግለጺ የብለይን እምበር ከም ዝፈትወካ፣ ፈትዎ እየ ስምካ፣ ፈትዎ እየ ንእዶ እየ ስምካ። እስኪ ብጣቕዒትኩም ብእልልታኹም ኣኽብርዎ ነዚ ጎይታ። ስሙ ይባረኽ። ጣቕዒት እልልታ ነዚ ጎይታ እዚ ዝፈትዎ ሰብ ተሎ፣ ነዚ ኣምላኽ እዚ ዝፈትዎ እየ ዝብል ሰብ ተሎ፣ ነዚ ኣምላኽ እዚ የፍቅሮ እየ ዝብል ሰብ ስሙ ይባረኽ። ሃሌሉያ። ታይ በሃላይ ታይ ክትብል ነዚ መጸ ወወ ጾሩ ተልዕል ዝሰተየ ኣይጸምእ ዝጠዓመ ወወ ኣይረሕቐን ካባይ። ታይ በሃላይ ታይ በሃላይ ታይ ክትብል ንዝመጸ ወወ ጾሩ ተቐልል ዝሰተየ ኣይጸምእ ዝጠዓመ ወወ ኣይረሕቐን። ኣነስ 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 የብለይን እምበር ከም ዝፈትወካ፣ ፍትው እዩ ስምካ፣ ፍትው እዩ ንእዶ እዩ ስምካ። ኣነስ መግለጺ የብለይን እምበር ከም ዝፈትወካ፣ ፍትው እዩ ስምካ፣ ንእዶ እዩ ስምካ። ጣቕዒትና፣ እልልታና፣ ሃሌሉያ። ሪኡካ ድዩ ሰሚዑካ? መን ዘይበለ ኣሃ የሱስ ጎይታ። መጽእ ሪኡካ ድዩ ሰሚዑካ? መን ዘይበለ ኣሃ የሱስ ጎይታ። ጣዕሚ ፍቕሪ ተተርኢሰ፣ ኣብ ሕቑፍኻ ወወ ተተርኢሰ። ሪኡካ ድዩ መን ዘይበለ፣ መን ዘይበለ ኣሃ የሱስ ጎይታ። ጣዕሚ ፍቕሪ ተተርኢሰ፣ ኣብ ሕቑፍኻ ወወ ተማሪኸ። ሪኡካ ዶ ሰሚዑካ? መን ዘይበለ ወወ የሱስ ጎይታ። ጣዕሚ ፍቕሪ ኣብ ሕቑፍኻ ወወ ተጣቢቐ። ብጣቕዒት ብእልልታ። መግለጺ የብለይን። ፍትወካ፣ ፍትው እዩ ስምካ፣ ፍትው እዩ። ኣነስ መግለጺ የብለይን ከም ዝፈትወካ። ስምካ ይባረኽ። ስምካ ይባረኽ። እስኪ እንደገና ጣቕዒት ዘለዎ እልልታ ይድመቕ፣ እልልታ እስኪ ይድመቕ ጣቕዒት ነዚ ጎይታ እዚ። ሰይ! ጣቕዒት እልልታ ምስ ሙዚቃ። ንዓኻየ ዘምልኽ፣ ንዓኻየ ዝጥምት፣ ጀማሪ እምነተይ ደምዳሚኣ ክርስቶስ ስምካ ይባረክ። ንዓኻየ ዘምልኽ፣ ንዓኻየ ዝጥምት፣ ጀማሪ እምነተይ ደምዳሚኣ ዝኾንካ ክርስቶስ ስምካ ይባረክ። ንዓኻየ ዘምልኽ፣ ንዓኻየ ዝጥምት፣ ጀማሪ እምነተይ ደምዳሚኣ ዝኾንካ ስምካ ይባረክ። ኣውፂኡኒ ካብ ክንደይ፣ ካብ ክንደይ፣ ኣውፂኡኒ ካብ ክንደይ፣ ሒዙኒ ብኢደይ። ኣውፂኡኒ ካብ ክንደይ፣ ኣውፂኡኒ ካብ ክንደይ፣ ሒዙኒ ኣውፂኡኒ፣ ኣውፂኡኒ ካብ ክንደይ፣ ካብ ክንደይ፣ ኣውፂኡኒ ካብ ክንደይ፣ ሒዙኒ፣ ኣምሊቑኒ፣ ኣምሊቑኒ ካብ ክንደይ፣ ካብ ክንደይ፣ ሒዙኒ ብኢደይ። ንዓኻየ ዘምልኽ፣ ንዓኻየ ዝጥምት፣ ጀማሪ እምነተይ ደምዳሚኣ ዝኾንካ ስምካ ይባረኽ። ንዓኻየ ዘምልኽ፣ ንዓኻየ ዝጥምት፣ ጀማሪ እምነተይ ደምዳሚኣ ክርስቶስ ስምካ። ጣቕዒትና እልልታና እስኪ። ኣነ ንዓኻ ከምልኽ፣ እስኻ ቤተይ ክትባርኽ። ኣየ፣ ኣነ ንዓኻ ከምልኽ፣ እስኻ ቤተይ ክትባርኽ። ኣየ፣ ከምዚኣልና ስባርና ኣንደይ ክንደይ ተዓደልና። ኣነ ንዓኻ ኸመልኽ እስኻ ቤተይ ክትባርኽ። ኣሜን። ኣነ ንዓኻ ኸምልኽ እስኻ ቤተይ ክትባርኽ። እወ ከምዚኣ እንዳልና ምንባርና ኣቤት ክንደይ ተዓዲልና። ኣውፂኡኒ ካብ ክንደይ፣ ካብ ክንደይ፣ ኣውፂኡኒ ካብ ክንደይ፣ ሒዙኒ ብኢደይ። መን ኣሎ ምሳይ? ኣውፂኡኒ ካብ ክንደይ፣ ካብ ክንደይ፣ ኣውፂኡኒ ካብ ክንደይ፣ ሒዙኒ ብኢደይ። ንዓኻየ ዘመልኽ፣ ንዓኻየ ዝጥምት፣ ጀማሪ እምነተይ ደምዳሚኣ ዝኾንካ ስምካ ይባረኽ። ንዓኻየ ዘመልኽ፣ ንዓኻየ ዝጥምት፣ ጀማሪ እምነተይ ደምዳሚኣ ክርስቶስ ስምካ ይባረኽ። ኣውፂኡኒ ካብ ክንደይ፣ ካብ ክንደይ፣ ኣውፂኡኒ ካብ ክንደይ፣ ሒዙኒ ብኢደይ። ኣይምልሶን ኣላፍ ምስጋና፣ ሒደት እዩ ምስቲ ናትካ። ግና ልበይ ፈትዩ ዘንቀዶ፣ ማለተይ ኮይኑ ምላሽ ፍቕሪ፣ ምላሽ ፍቕሪ፣ ጣቕዒት እልልታ። መቕደስካይቶ፣ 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 ዝፋንካይቶ፣ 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 ዝፋንካይቶ። ኣይምልሶን ኣነ ምስጋና ሒደት እዩ ምስቲ ናትካ። ግና ልበይ ፈትዩ ዘንቀሎ፣ ማለተይ ኮይኑ የቕርቦ። ምላሽ ፍቕሪ ከም ጥዑም ጣቕዒት እልልታ። መቕደስካይቶ፣ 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 ይቶ። መቕደስካይቶ፣ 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 መቕደስካ፣ መቕደስካይቶ፣ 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 መቕደስካይቶ። ላኺኻ ካብ ዘለኣለም ዝመስለካ ሓደ እኳ የለን። ብዘሎ ፍጡር ዝገበርካ ኢየሱስ በይንኻ ኢኻ። ኣብ ልብና ንፈትወካ። እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ ምስጋና። ኣምላኽ ኢኻ ንዘለኣለም ዝመስለካ። ኣእዳውና ምስ ናይ ልብና ኣልዒልና። ሌቫዲያኖስ፣ ሃሌሉያ። ዘሎ ጽቡቕ ዝገበርካ ጎይታ የሱስ በይንኻ ኢኻ። ካብ ልብና ንፈትወካ። እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ ምስጋና። ውሰድ ምስጋና፣ ምስጋና፣ ውሰድ ምስጋና፣ ውሰድ ምስጋና፣ ውሰድ ምስጋና፣ ውሰድ እልልታ፣ እልልታ፣ እልልታ ይሰማዕ ኣብ ድንኳን ጻድቃን፣ እልልታ ይሰማዕ ኣብ ድንኳን ጻድቃን። ውሰድ እልልታ። ውሰድ እልልታ፣ ውሰድ እልልታ፣ ውሰድ እልልታ። ኣኽብሮተይ እገልጸልካ። እሰግደልካ ማለተይ እዩ ዘምልኸካ። ኣይበልጽካ ልዕሊ ኣእምሮይ። እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ ምስጋና። እንካ ምስጋና። ውሰድ ምስጋና፣ ውሰድ ምስጋና፣ ውሰድ ምስጋና፣ ውሰድ ኣምልኾ። ውሰድ እልልታይ፣ ውሰድ እልልታይ፣ ውሰድ እልልታይ። ሺላባንያ ሞሳራባዲያ። ሃሌሉያ፣ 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 ሃሌሉያ። እግዚኣብሔር ሰናይ እዩ። ሃሌሉያ፣ እግዚኣብሔር ጥዑም እዩ። ክብሪ ይግባኣካ፣ ኣምልኾ ይግባኣካ፣ ስግደት ይግባኣካ፣ ተኣዛዝነት ይግባኣካ፣ እልልታና ይግባኣካ፣ ጣቕዒትና ይግባኣካ፣ ውዳሴና ይግባኣካ፣ ስግደትና ይግባኣካ። ከመይ ንስኻ ተሓሪድካ ብደምካ ካብ ብዘሎ ዓሌታትን ቋንቋታትን ናይ ኣምላኽና ዝኾኑ መንግስትን ካህናትን ጌርካ ኢኻ እሞ ምስጋና ክትወስድ ብቑዕ ኢኻ። እግዚኣብሔር ኣምላኽና ዝተባረኸ ይኹን። እግዚኣብሔር ይባርኩም። ክንደይ ገይረ ካብ ዘይሓስባ፣ ሕጂ ክንዛረበላ፣ ነዞም ጥቕሲ ዘውፅኡ ኣብ ኢንተርነት እንድሕር ረኺቦማ፣ ብእንግሊዝን ብትግርኛን ኣብ ኢሳያስ 49 ፍቕዲ 15 እያ ዘላ። ኣብ ኢንተርነት ብዙሕ ግዜ ምስ ስእላ ኣላ። እዛ ጥቕሲ እዚኣ ሓደ መዓልቲ ጉቦ ክቦም እየ ነዞም ኮምፒውተር ዝገብሩ ክቐልጥፉለይ ምእንቲ። ኣብ ኢሳያስ 49 ፍቕዲ 15 ጸሎት ክንገብር ኢና ስጋዕ ዝረኽብዋ። ሰናይ ምግባር ጥራይ ዝኾነ ስራሕኻ እግዚኣብሔር ጎይታ ሰራዊት ነመስግነካ ኣለና። በዛ ደቂቕ እዚኣ፣ ሰዓት እዚኣን መዓልቲ እዚኣን ከካብ ቦታና ናብዚ ቅዱስ መሬት ስለ ዝኣከብካና፣ ንነፍሲ ወከፍና፣ ቤተሰብና፣ ምሳና ዘለዉ ኩሎም ንፈልጦምን ንሓስበሎምን በዛ እዋን እዚኣ ባዕልኻ ርኸቦም፣ ተንክፎም። የማነይቲ ኢድካ ባዕልኻ ሰላምን ቅሳነትን ትሃቦም። ዕረፍትን ሰላምን ልዋምን ኩሉ ካባኻ እዩ እሞ ናባኻ ንጥምት ኣለና። በዛ እዋን እዚኣ ንሃገርና ንዝክራ ኣለና። ባዕልኻ ንመሬትና ክትባርኽ፣ ናይ ድሓንን ሰላምን በረኸትን ዘመን ከተምጽእ ንልምነካ ኣለና። ንኹሎም ክመርሑና ወንበር ዝሃብካዮም ባዕልኻ ጥበብ ሃቦም። ንመሬትና ባዕልኻ ማይን ጸሓይን በብእዋኑ ከተፍስስ ባዕልኻ ረዳያ። መሬትና ፍረ ከተፍሪ፣ ህዝብና ከኣ ብኡ ክዓግብ ንልምን ኣለና። በዛ ንግሆ እዚኣ ልቢ ነፍሲ ወከፍና ባዕልኻ ተንክፍ። ኣሜን። 15 ኢለ ነይረ መስለኒ። 49 15 ዝበልኩ መሲልኒ፣ ግን ዘይጋገኻ የለን። ምስቲ ርእስተይ ኣይትኸይድን እያ፣ ግን ሕጂ እዋን እያ መጺኣትኒ። ብሓቂ እየ ብዙሕ ጉቦ ክህቦም ዘለኒ። ብእንግሊዝ ክብጻያ ገና ኣይተንከፈትንን ዘላ። Has to touch you። ከምታ ጸሎት ተተንከፈትኒ እስኪ ብእንግሊዝ ሃበኒ። No, that's not it። ስለዚ እታ ጥቕሲ ክስታይ ኣላ፣ ዝከራ ይንገረኒ። እዛ ጥቕሲ እዚኣ ካብ ምንታይ እያ ዘኪራትኒ? ኣብ ኣስመራ በቲ ግዜ ዕግርግር ኣዝዩ ነገራት ምስ ጸልመተ፣ ሽዑ ክንምረቕ ንቕርብ ነርና። ሽዱሽተ ሰባት ጥራይ ኢና ነርና። ሕጂ በቦትኡ ፋሕ ኢሎም ኣለዉ። ቤት ማእሰርቲ ከይተረፈ ብካልእ፣ በጋጣሚ ኩሉ ሰብ ክርስትያን እዩ ነይሩ። ሕጂ ክልተ ደናግል ኣሜሪካውያን፣ ኣክቹዋሊ እታ ሓንቲ ጓል ቺካጎ፣ ክልቲኤን ጸዓዱ፣ እታ ሓንቲ ጓል ኒውዮርክ፣ ምስ መጻ ንክልቲኤን ከይደ በጺሐየን። ንኹልና ነቶም ሽዱሽተ በብምስጢር ይሕግዛና ነይረን። ንዓይ ዝሓገዛኒ ይፈልጥ። ዘይትሕገዝ ኣብዚ ምበጻሕኩ። ሕጂ ክንምረቕ ሰምስተር ምስ ተረፈና ነቲ ዩኒቨርሲቲ ደርጊ፣ ንሕና ጥራይ ኢና ንምረቕ ነርና። ደርጊ ነቲ ዩኒቨርሲቲ ክወስድዎ መጺኦም። ሕጂ ንሲስተር ሉዌላ ነታ ፕሬዚደንት ዝነበረት እንታይ ኢሎማ? ሕጂ ብጸሎት ተዘከረኒ። ስምዒ፣ ንሕና ንመጽእ ኣለና። ኣብ ውሽጢ ኢትዮጵያ ብምሉኡ ሪቮሉሽን እዩ ዝካየድ ዘሎ። ኣብዮት ኮሙኒዝም መጺኡ ኣሎ ኢሎማ። እዚ ኸዓ ፈርስት ሃንድ እያ ነጊራትና፣ ብምስጢር ገለ ኣይኮነን። ስለዚ ኢላ ኢሎም ኣብ ምሉእ ኢትዮጵያ ኣብዮት እንዳተባርዐ ከሎ ኣብ ኣስመራ ዩኒቨርሲቲ ንበይና ኣይላንድ ኮይና ካቶሊክ ክካየድ ኣይክእልን እዩ፣ ክርስትና ክኸውን ኣይክእልን ኢሎም። ግን ምሳኸም ኮይንና ኢና ንሰርሕ ኢሎም ጸዊዖማ ንዓ ብኽብሪ፣ ምኽንያቱ ኢንተርናሽናሊ ቨሪ ሪኮግናይዝድ ዝኾነት ማቴማቲሻን፣ ኬሚስት፣ ፊሎዞፈር እያ ነይራ። ንሳ እንታይ ኢላቶም? ስምዑ፣ ንስኹም ኮሙኒስት ኣምላኽ ዘይተኽብሩ፣ ንሕና ድማ ናይ ኣምላኽ ሰባት ብሓንሳእ ክንሰርሕ ኣይንኽእልን ኢና። This will be the end ኢላ። ንሕና ሽዑ ክንምረቕ ሓንቲ ሰምስተር ተሪፋትና ነይራ። እሰን ተኸይደን ከኣ ኣስመራ ዩኒቨርሲቲ ዳርጋ ተዓጽዩ ነይሩ። ግን ተሪፍና ዝነበረ ናን ሳይንስ ስለ ዝኾነ ከዳ ወሲነን ንኣምላኽ ከኽብራ ወጺአን ከይደን። ሕጂ ምስ ከዳ ንዓና ሰማይ ከም ዝተዓጽወ ጽልምት ኢሉና፣ ነቶም ቁሩባት ብሕልፊ ነበርና ከም ገለ ከም ንምራቕ ፈሊጥና። ግን it was not about material። ሕጂ ኒውዮርክ በጺሓ ጥቕሲ ሰዲዳትልና፣ እዛ ሕጂ ተዘከረትን ብእንግሊዝ ትዝክርዋ ክትነግሩኒ እሞ ከእርማ እዛ ናተይ ጌጋ። እንታይ እያ ትብል እታ ጥቕሲ? See ትብል። See that I have carved you እንታይ? In the palms of, see that I will never forget you, that I have carved you in the palm of my hands። ኣብ ኢደይ ወቂጠካዮ እሞ እንታይ? ኣይክርስዓካን እየ። ሕጂ ንሕና ብክልቲኡ ወሲድናዮ። ንሳተን ኣይክርስዓናን እየን፣ እግዚኣብሔር እውን ኣይክርስዓናን። እታ ዝሃባና ስእሊ ኣብ ገዛ ናተይ ሰቒለያ ነይረ፣ ኣብ ገዛ ከለኹ ኣስመራ ክሳዕ ፈይድ ትገብር። ዘመናት በዚሑሲ ፈይድ ገይራ፣ ኣብኡ ክትወፅእ ኣይደለኽዋን። ሕጂ ኸዓ ንኹልና ተስፋ በዚ ንግሆ እዚ እዛ ጥቕሲ እዚኣ ኣጽንዕዋ። ብእንግሊዝ ትጥዕም። ገሊኡ ጥቕሲ ብኣምሓርኛ ዝጥዕም ኣሎ፣ ገሊኡ ብትግርኛ ዝጥዕም ኣሎ፣ ገሊኡ ብእንግሊዝ። እዚኣ ጥቕሲ እዚኣ ብእንግሊዝ ትጥዕም። ካርቭ ምስ ተኾነ ነገር እንታይ ይኸውን? ምስ እምኒ እዩ ካርቭ ዝኸውን። ኣይኮነን? When you carve something, that's it, permanent እዩ። ነታ እምኒ መሊሽካ ድሕሪ ኩዕሶ ብእምኒ ክስታይ ጌርካያ፣ ካብ ኣርባዕተ ኣንጎሎ ዝኾነ እምኒ ተመሊስካ ኣርባዕተ ኣንጎሎ እምኒ ክትረክብ ኣይትኽእልን ኢኻ። ኮይኑ እዩ በቃ። That I have carved you in the palm of my hands። ሕጂ እንዳጸለየ ከሎስ ከም ዝገርም ክስታይ መጺኣትኒ። ኩልና እዚኣ ንዘክራ። See፣ ካልእ ቨርሽን ከ እንታይ ይብላ ኣሎ? እንሆ እንታይ ገይረካ እየ? Inscribed you on the palm of my hands። ዘክርዋ። ከምቲ ናተይ ጥቕሲ ኣብ ፍሪጅኩም ጸሓፍዋ እሞ ትህሰስ፣ ኣብ ልብኹም እንዳደመቐት ግን ትኺድ። ናይ እግዚኣብሔር ዘይተርፍ፣ ዘይሕለል፣ ዘይርሳዕ ፕሮሚስ እዩ። ናተይ ኣፍካ ርምድ እዩ። ስፔሻሊ ነገራት ክብርትዕ ከሎ፣ ኩነታት ነቕነቕ ክብል ከሎ፣ ሪመምበር ዛት፣ እንሆ ኣብ ኢደይ ወቂጠካ ኣለኹ። እንታይ ኢልዎ? ኩሉ ግዜ ኣብ ቅድሚ ዓይነይ እየ። እታ ዝበልኩዋ እታ ናይ እንግሊሽ ፈትዋ፣ ኣነ ግን ዝኾነ ኮይኑ ኩሉ ቃል ኣምላኽ እዩ። እግዚኣብሔር ነፍሲ ወከፍና ብሽምና ከምዛ ድንግል ንሽዱሽተና ሽዑ እንታይ ምገበረት መስለኩም? ሓንቲ ካርድ ሰዲዳ ኣብ ደብዳቤ ንኩልኹም ወቂጠኩም ኣለኹም በለት። ንነፍሲ ወከፍና ብሽምና ጽሒፋ ሰዲዳትልና ካርድ። ናተይ ኣብ ካርድ ሽዑ ካርድ ኣይኮነን፣ ዝረኣናዮ ነገር ኣይነበረናን። መጀመርያ ኣብቲ ጸልማት ከለና እግዚኣብሔር ከም ተዛረበና ተረዲኡና ብግልጺ ፍሉይ ነገር። ኣብ ኒውዮርክ ከይደ ሽዑ ነጊረያ። See, I remember that God ካርድ ከም ዝበልክና ከምዚ ዘኪሩና ክብላ ከይደ። ኣርእስትና ናይ ሎም መዓልቲ ብርግጽ እዛ ጥቕሲ እዚኣ ኣይኮነትን። ብኣሞይ ዘይወዳእካያ ወዲ እንዴ ተባሂለ እንታይ ኢልና እኔና ቀልጢፈ ክደግማ እየ፣ ሽዑ ናብኣ ክንከይድ ኢና። ሓደ ክርስትያን ይኹን ሰባኻይ፣ ኣገልጋላይ፣ ወላዲ፣ ውሉድ፣ ዝኾነ ነገር እንታይ ኢልና ንኣምላኽ እንታይ ክኸውን ኣለዎ? ዘኽብር ህይወት ክህልዎ ኣለዎ። ድሕሪ ዘኽብር ህይወት ዘይብልካ ምድካምካ ኩንቱ እዩ። ዝበለጸ ክስታይ ዘማራይ ትኸውን። ድምፅኻ ካብ ድምፂ ናይ መላእኽቲ ዝበልጽ ይኸውን። ዝበለጸ ሰባኻይ ትኸውን። ሰባት ብብዝሒ መፁ ክትሰብኽ ከለኻ ናብ ኣምላኽ ጽቡቕ እዩ ዝኽሉ። ዝበዝሐ ገንዘብ ኣለወካ ንዓለም ትልውጥ ትህሉ። ዝበዝሐ ሓኪም ኮይንካ ንብዙሓት ሕማም ግን እንድሕር ንእግዚኣብሔር ዘኽብር ህይወት ዘይብልካ ኣብ መጨረሻ ከሲርካ ኢኻ። ኩሉ ነገር ክህልወካ ክእል። በዓር ከምዚ ካብ ኮነ ፋንዳሜንታሊ ንእግዚኣብሔር ከነኽብር እንታይ ክንገብር ይግባኣና ኢልና ሓቲትና። መጀመርያ ኣርባዕተ ሓሙሽተ ነጥቢ ይህበኩም ነይረ። ዕላማ ናይ ሰብ ክፍጠር ከሎ እንታይ ኢልናዮ? ንኣምላኽ ንምኽባር እዩ። ካልእ ፐርፐዝ የብሉ። ክፍጠር ከሎ ሰብ ጽን ኢልና ንስማዕ፣ ንኣምላኽ ንምኽባር እዩ ተፈጠርናሉ ነጥቢ። ሓደ ሕቶ ኣብ ነፍሲ ወከፍና ልቢ ክህሉ ኣለዎ። እንታይ ኢልና ሽዑ ነይርና? ደግሞ ኣለኹ እዚ ሕቶ እዚ። ንኣምላኽ ከመይ ገይረ ከኽብር ይኽእል? ንኣምላኽ ዘኽብር ህይወት ክህልወኒ እንታይ ክገብር ይግባኣኒ ዝብል ሕቶታት ኩሉ ግዜ በርኒ ክገብር ኣለዎ ልብና። ጸሓፋይ ስወረኻ እውን ላዕሊ ከይዱ እንታይ ኢሉ? ንኣምላኽ ምኽባር ናይ ህይወት ዘለዎ ዘበለ ኩሉ፣ ዋላ ዓሳታት ምድሪ፣ ዓሳታት ባሕሪ፣ ኣዕዋፍ ሰማይ፣ ሰባት ኩሎም ዕላምኦም መጨረሻ ናይ ህይወቶም ዕላማ ንእግዚኣብሔር ምኽባር እዩ። ረድእዎ ይረድእዎ ብዘይገድሽ እዩ። ብኣሞይ ዘይጠቐስኩዋ ኣብቲ ብዝሒ ኖትስ ሓንቲ ጽብቕቲ እዚኣ ዘላ ጸሓፋይ ዝበላ ንኣምላኽ ከተኽብሮ ኢሉ ጽን ኢልና ንስማዕ። ኣብቲ ህያባቱ ኣይትረአ። ባዕልኻ ዝሓሰብካዮ ህያባት ኣብኡ ይትረአ። ምሳሌ እንታይ ክኸውን ይኽእል? እቲ ሒሳብካ እግዚኣብሔር ገዛ ምስ ሃበኒ፣ መኪና ምስ ሃበኒ፣ እዚ ምስ ሃበኒ፣ እዚ ምስ ሃበኒ፣ እዚ ምስ ሃበኒ ከኽብሮ እየ። ሽዑ እንታይ ትብል? እግዚኣብሔር እዚ ስለ ዝሃበኒ የኽብሮ ኣለኹ ትብል። ካብቲ ሕጂ እታ መኪና ንኣብነት ከደት። ስለዚ ንእግዚኣብሔር ለስ ከተኽብሮ ዲኻ ማለት ድዩ? ወይ ውላድ ስለ ዝሃበኒ ንእግዚኣብሔር የኽብሮ ኣለኹ ትብል። እቶም ውላድ ስለ ዘየኽበሩኻ፣ ስለ ዘይተሓጎስካሎም ንእግዚኣብሔር ከተኽብሮ ኣይኮንካን ማለት ድዩ? ኣይኮነን። ስለዚ ንእግዚኣብሔር ከተኽብሮ ኣብቲ ህያባቱ ይትረአ፣ ናብ እግዚኣብሔር ኢልዎ ጸሓፋይ። መጀመርያ እግዚኣብሔር ብምዃኑ ጥራይ። እቲ ህያባት ኩሉ እንታይ ይብሉ? ኣይስክሪም ስቶር ነይሩና ሲ እንታይ ንግበር? ኣይስክሪም ጽቡቕ ኣብ ርእሲ ርእሲ ትገብረሎም። እቲ ርእሲኡ ከዓ እንታይ ትገብረሉ? ኣይሲን ትገብረሉ። ተጨማሪ ከዓ ዝብላዕሊ እሱታት እቲ ህያብ ኣይሲን እዩ። ተጨማሪ እዩ፣ ስቕ ኢሉ። ቀንዲ እግዚኣብሔር እዩ። እቲ እምነትካ ናትካን እቲ ንእግዚኣብሔር ምኽባርካን ሸይክ ኣይገብርን እዩ በቲ ህያባት። ምኽንያቱ ህያባት ክመጽእ ኸይድ እዩ ብዘየገድሽ። እሺ፣ ስለዚ ሽዑ እንታይ ኢልና ሓቲትና? ንኣምላኽ ዘኽብር ህይወት ክህልወኒ ሲ እንታይ ክገብር ይግባኣኒ? ዘድልዩኒ ነገራት እንታይ እዮም? ሕጂ ዳርጋ ኣብዚ ሊስት 10 ዝኾኑ ነገራት፣ of course, we cannot go into every 10 of them። ግን እተን ቀንዲ ቀንዲ ክንብለና እተን ከዓ ካልኦት ክንጠቕሰን ኢና። ብኣሞይ እንታይ ኢልና ነርና? ቁፅሪ 1 ማለት ንኣምላኽ ከይነኽብር እንታይ ክከላኸለና ይኽእል? እንታይ ክኽልክለና ይኽእል? ቁፅሪ 1 ክሊርሊ በዚ ኣውተር እዚ ሓጢኣትና ምንሳሕ። ኣብ ማእኸልናን ኣብ ማእኸል ኣምላኽ ምኽባር ዓብዪ እንታይ ኢልዎ ምስለኩም? እቲ ሃብታም ሰብኣይ እንታይ ኢሉ? ንሰማይ ምስ ከደ ናብቲ ድኻ ሰብኣይ ክኸይድ ደልዩ፣ ኖ፣ ኣብ ማእኸልኩም ኣብ ማእኸልና እንታይ ኣሎ ኢልዎ? ዓቢ ጋግ ኣሎ፣ ኣንብሪጃብል ማለት እዩ። ክስታይ ክትገብረሉ ዘይትኽእል። ስለዚ ሓጢኣት ኣብ ማእኸልናን ኣብ ማእኸል እግዚኣብሔርን ዓብዪ ጋግ እዩ። ሓጢኣት ክንንስሕ ኣለና። ቀሊል መፍትሒ ግን ኣለዎ፣ ክነልግሶ ኣለና። We have to make a practice of two things፣ ሓጢኣትና ምንስሕን ለስ ሓጢኣት ናይ ምግባር ህይወትን ከነላማምዳ ኣለና ነብስና። ካብ ዓመፃ ዘለዎ ህይወት እንዳርሓቕና እንዳርሓቕና ክንከይድ ኣለና። ካብ ክፋእ ዘበለ ንኣእምሮና ከነፅርዮ ኣለና። ሽዑ ንእግዚኣብሔር ነኽብሮ ማለት እዩ ብህይወትና ኢልና ነርና ኣብ ኣሞይ። ኣብ ሓጢኣት ዘለዎ ጨምለቕለቕ እንዳበልካ እግዚኣብሔር ዝፀሓፋይስ እንታይ ኢሉ? ንስኻትኩም ሕጂ ኢሉ ሓሙሽተ ሽዱሽተ ቆልዑ እንዳጎዩ እንተዝመፅኹም ክስዕሙኹም ካብዞም ቆልዑ ደቅና ኩሎም ደቅኹም ምዃኖም ኣሚንኩም ትፅበዩ ኣለኹም። ኣርባዕተ ሓሙሽተ ሓደ ካብኦም ጭቃ ጥራይ ተዝመልእ እንታይ ምገበርኩም? ፈሊጥኩም ነቶም ካልኦት ግዜ መጥፋእኹም ኢሉ ክስዕምዎም ምእንቲ ከይትስዕምዎ ንዑ ከይትሓቑፎ ኢሉ። ስለዚ እቲ ሓጢኣት ድማ እንታይ ኢሉ? ከም ጭቃ ነቲ ቆልዓ ኣይኮንኩም ጸሊእኹሞ። You love the kid exactly like the rest of them። ጭቃ ኣለዎ ምስኡ ግን ክሕጸብ ኣለዎ ኣይኮነ? ክጸሪ ኣለዎ። እሱ እዩ ከዓ ሓጢኣት እዩ። ዝጸሪ ዝኽእል እቲ ማይ ከይዱ እቲ ቆልዓ ባዝሩም ተተሓጺቡ በቃ ጉድ ኣዝ ኒው ኣይኮነን? ከምኡ እዩ ዘድሊ ኢልዎ ዝፀሓፋይ። እዚ ሓጢኣት ክርሕቕ ኣለዎ። ግን ክርስቶስ እንታይ ኢልዋ ነታ ሰበይቲ መስለኩም? ነቲ ሓጢኣተኛ ኣብ መጨረሻ ክሰዳ ከሎ እንታይ ኢልዋ? Sin no more። ኪዲ ደጊምኪ ግና ኣይትሕጢ። ኣባይ ትእዛዝ እያ እዚኣ። ንሕና ከዓ ከምኡ ክንፍትን ኣለና። ስለዚ ቁፅሪ 1 እቲ ወይት ዘጥሕለካ እኮ እዩ። ከምዚ ሓምቢስኩም ትኽእሉ ክንደይ ኣለኹም? ሓምቢስኩም ዘይትኽእሉ ክንደይ ኣለኹም? ትበልና ሓይሽ። ስለዚ እንድሕሪ ሓምባሳይ ኮንካ ክስከም ኣይትደልን ኢኻ። ኣይኮነን? እቲ ናይ ምሕምባስ ምስጢራት፣ ሕጊ ናይ ፊዚክስ ተፅኒዕካ ነብስኻ ምዝርጋሕ፣ ናትካ ሰርፌስ ኤርያ ወይ ምቕናስ ምስቲ ከምሳት ዝምስ ፊዚክስ ክምህር ኣይኮንኩን። ግን ኣንጻር እቲ ፊዚክስ እዩ። 1 ኩንታል ተሰኪምካ ባዕልኻ ንጥፍኣት ምዕዳም። ስለዚ እቲ ሓጢኣት ከዓ ወይት እዩ፣ ደድ ወይት ይብልዎ ንሳቶም። ቀዳማይ እንታይ ከዓ ኢለኩም ነይረ? The problem ምስ ሓጢኣት እንታይ ምስለኩም ኢልና ትዝክሩ ተኾንኩም፣ ምኽንያት ምሃብ ነብዝሕ። ሓጢኣት ክንገብር ከለና እንታይ ንገብር መስለኩም? ክንዲ ንንስሓ እሞ ንውዳእ ምኽንያት ኢና ነብዝሕ። እንታይ ኢልና ናይ ኣዳም ነጊረኩም ነይረ፣ ዝከረኩም ዶ? ኣዳም እንታይ ኢሉ ሓጢኣት ምስ ገበረ? እታ ንስኻ ዝሃብካኒ ሰበይቲ ካብዛ ፍረ እዚኣ ሂባትኒ ኢሉ። ሕጂ እሳ ሓንቲ ኣክሽን እያ፣ ካብታ ፍረ እታ ሰበይቲ ሂባቶ። ንዓ ምቕባል፣ ነታ ፍረ ከዓ ምብላዕ፣ ክልተ ስቴፕስ እዩ ገይሩ እሱ። ኣይኮነን? ካብ ክልቲአን ኣብ ሓንቲ ቦታ ጠጠው ክብል ኣይደልን ኣይቅበልን። ምስ ሃበቶ ምድርባይ፣ እዚ ኩሉ ምርጫ ነይርዎ። እግዚኣብሔር መፅሓፍ ዝፀሓፎ ቋንቋ ተዝነግረኩም ኮፍ ኢሉ ዕልሎ ነይሩ ኢልዎ ዝፀሓፋይ። ዱድ ኢልዎ ንእግዚኣብሔር። You gave me the lady። ንዓኻ ደይተኽብረካ ሰበይቲ ሂብካኒ፣ ለኪማትኒ ንዓይ ማለት እዩ። በቲ ናቱ ዘራርባ፣ በዚ ናይ ሎም ዘራርባ። ስለዚ ሓጢኣት ምኽንያት ዘየድልዮ፣ ምኽንያት ዘይምሃብ። ኣራግፍ ተብሎ፣ በቃ ተወዲኡ ነገር። ሽዑ ንእግዚኣብሔር ትመስል ቀዳማይ። ካልኣይ፣ ፍረ ክንፈሪ ኢልና እያ። ዝከረኩም ዶ? ካልኣይ እግዚኣብሔር ከነኽብሮ ፍረ ክንፈሪ ኣለና። ኣብ ዮሃንስ 15 እንተንጠቕስና እሞ ንጀምራ ንርአ። 8 እንታይ ኢሉ? ፍረ እንተፈረኹም እንታይ ትኾኑ? ኣቦይ በዚ ይኸብር፣ ደቂ መዛሙርተይ እውን ክትኮኑ ኢኹም። ሕጂ እዚ ፍረ ምፍራይ እዚ ነሰሰርሊ እንታይ ኢልና ኣብታ ካልእ፣ ኣብዛ ኣትሊስት ንሕና ንጥቀመላ ዘለና ነዛ ኮንቴክስት እዚኣ ካልኦት ክርስትያን ምፍራይ ኣይኮነን። ኣብ ድሕሪት ክንጥቀመላ ኢና። ካልኦት ሰባት ናብ ኣምላኽ ምምፃእ ኣይኮነን ተጠቒምናላ ዘለና in this context። ፍረ ምፍራይ ማለት ሰናይ ነገር ምርኣይ፣ ፅቡቕ ነገር ምግባር። እታ ካልኣይቲ ነንብባ እሞ ኣብ ቆሎሴ 1:10፣ ኣብ ቆሎሴ 1:10 ነንብባ። ምስ ብሰናይ ግብሪ ዘበለ ኩሉ ፍረ እንዳፈረኹም። እዚኣ ኢና ንሕና ዘለና። ብሰናይ ግብሪ ዘበለ ኩሉ ፍረ እንዳፈረኹም። የስ፣ ከምዚ ዕምባባ እንታይ ትገብር መስለኩም? ፍላወር ብሎም ገብር ከሎ ብድሕሪት ገዛ ቅድም ዕምባባ ምግባር ፈቱ ነይረ። ንዝመፀ ሰብ ክስታይ ይህብ፣ በቃ ከምዚ ተደሲቱ ፍላወር ይቕበል። ስለዚ ብሰናይ ግብሪ ዘበለ እንታይ እንዳገበርኩም? ፍረ እናፈሪኹም፣ ብፍልጠት ኣምላኽ እናዓቢኹም፣ ብኩሉ ንእግዚኣብሔር ባህ ከተብሉ፣ ንኡ ብቁኑዕ ኮይንኩም እንታይ ኩኑ? ክትመላለሱ ንጽሊ ኣሎና እዩ። ስለዚ ምስታ ቀዳመይቲ ዕሪ እያ ትኸይድ። ቮይድ ሲን፣ ሓጢኣት ኣልግሱ። ፍረ ከዓ እንታይ ኢልዎ? እቲ ናይ እንግሊዝ ቤር ፍሩት ኢልዎ። ፍረ እዩ። ሰናይ ዘበለ ፍረ እዩ። ሳልሳይ፣ ምን ኣሎ ዝዝክር? እንታይ ኢልና ነርና? ምስጋና ንኣምላኽ፣ ምስጋና ምሃብ ንኣምላኽ እንታይ ይገብሮ? የኽብሮ ኢልና። ምሳሌ ሂበኩም ነይረ። ናይቲ ዓርከይ፣ ንኣምላኽ ዘመስግን ሰብ ኩሉ ግዜ ንኣምላኽ እዩ ዘኽብሮ። ጸላኢና እንታይ ይኹን ኢልና? መዕረምረም ይኹን። ስለዚ ኣመስጋናይ ክህልወና ኣለዎ። ምሳሌ እንታይ ሂበኩም ነይረ? ሓንቲ ናይቲ ኩሉ ግዜ ዘዕረምረም ዝፈልጦ ሰብ ሂበኩም ምሳሌ። እንታይ ኢልናኩም? ዘይተሓስበ ገንዘብ መፂኡ። ውሕድ እዩ እቲ ገንዘብ፣ ግን we're not expecting it. ግድ ኢሉ እዚ ኩሉ ሰብ ተቐቢሉ እሱ። ኦይ፣ መጀመርያ ነታ 1000 ቅርሺ እንታይ ኢልዋ? ውሒዳ ኢልዋ። We are not expecting this. They gave us a bonus. ገንዘብ ስለ ዝገበሩ። ሓደ። ካልኣይ ከ እንታይ ኢሉ? ክንደይ ስቕ ኢሉ ከዓ ምስ ሃቡና ዘይትቀረጽ ክብዝሓልና ኢሉ። ክንዲ 1000 900 ክወስድ እዩ። 900 ብነጻ ሒዝካ ግን ኣነ ሽዑ እንታይ ኢለ ሓሲበ? ነዚ ሰብ እዚ ኣብ መንግስቲ ሰማይ ምስ ኣተዎም ኮምፕሌን ገብር እዩ። ተስፋ ዘለዎ ኣይኮነን። ስለዚ መንግስቲ ዘመስግን ሰብ ግን ኣሎ። መስገን ትኹን። ንእሽተይ ነገር ገይሩልካ መስጋናይ ክትኮን ኣለካ። It needs a practice. ተመክሮ የድልዮ። እቲ እምሮኻ ጽሪኻ ቀደም ካሴት ንዕድግ ነይርና፣ ሕጂ ነቲ ካሴት ጽቡቅ ጌርና ድምሲስና ካልእ ንመልኦ። ሎሚ ከምኡ ተሪፉ። ነቲ እምሮና ድማ እሱ ደምሲስና ድሌት ጌርና ኣመስጋናይ ሰብ። ብዝያዳ ሃቦ እኮ እዩ ዝመጸካ ዘመስግን ሰብ። ዘዕረምርም ሰብ ከዓ እንታይ እግዚኣብሔር ከዓ ከምኡ እዩ ክስምዖ። ዘመስግን ሰብ እግዚኣብሔር ከምዚ ጌርካለይ ናብ ሎሚ እኮ መፅየ ምስ ኣሕዋት ተራኺበ። ሜን ጸሎት ጌርካ መሪሽካ ከዓ ሻሂ ትሰቲ። መሪሽካ ከዓ ከምዚ ኢልካ እንድሕር ንእምሮኻ ለሚንካ እንተዘይኮነ እዚኣቶም ሲ ሓንቲ መዓልቲ እንድሕር እዛ ተምፕሬቸር ልዒላ እንታይ ትብል? ከመይ ጌርካ ኮፍ ትብል ተምፕሬቸር? ኣዕረምራማይ ዝኾነ እዚኣ ቦታ እንድያ ወሲድለይ ኢልካ ትጅምር መጀመርያ ትጅምር ከላ። Train your brain. ኣመስጋናይ ክኸውን ነብስኹም መሃርዎ። እንታይ ኢሉ? ምስጋና ከ እንታይ ዝፈጥር መስለኩም? ሞር ምስጋና እኮ እዩ ዝፈጥር። ፖዚቲቭ፣ ዋላ ኣብ ሳይኮሎጂ እውን ስታብሊሽድ እዩ። ዘመስግን ሰብ፣ ፖዚቲቭ ሰብ ሞር ፖዚቲቭ እዩ ዝኾነሉ። ብእንግሊዝ ሓደ ባህል ኣሎ። እንታይ ይብል? Happy does well. Happy does well. ሕጉስ ሰብ ኣመስጋናይ ጽቡቕ እዩ ዝኸይድ። እሺ? እግዚኣብሔር ግን ፍልይ ገይሩ እዩ ዝሪኦ ንምስጋና። ሰብ ካልእ ክቐርብ ኣይክእልን እኮ እዩ። ምስጋና እዩ ክቐርብ ዝኽእል። እግዚኣብሔር እንታይ ትቦ? ዋላ ሓንቲ ክትቦ ትኽእል ነገር የለን። ጸወታ እዩ። ዝሃብካ ተሃብካ፣ it fails ምስቲ ናቱ ሃብቲ ማለት እዩ። ኣብ መዝሙር ዳዊት 50:23 ንርአ ቀልጢፍና። ወይ እቲ ኮምፒውተር ሲስተም ወይ እቶም ሰባት ድንጉይ ኣለዎ ፈሊጦም። እሺ፣ እንታይ ኢልና ነርና እውን ክሳዕ እታ ጥቕሲ ትመጽእ? እሺ፣ መስዋእቲ ምስጋና እንታይ ኢልና? ስዋለይ የኽብረኒ። በቃ ተወዲ ነገር፣ ፔሪየድ። ካልእ ኣይኮነን፣ ድዑል ኣይኮነን ዝሓረድ ወይ ብዕራይ ወይ ገለ ወይ ገለ ኣይኮነን። መስዋእቲ ምስጋና ስዋለይ የኽብረኒ። ነቲ ብመገዱ ዝጥንቀቅካ እንታይ? ድሓን ኣምላኽ ክርእዮ እዩ። እዚ ዘድልየኒ the first part of it እያ። መስዋእቲ ምስጋና ስዋለይ የኽብረኒ። በቃ ተወዲኡ ነገር። እግዚኣብሔር ከነኽብር እንዲና ኢልና። ምስኣ እቲ ክነብሎ ኣለና፣ ምስ ግዜ ብምኻድ። ራብዓይ፣ እቲ ነጥቢ ተሪኢኹሞ ዝተተሓሓዘ ዲቨሎፕ ዝገብር እዩ። ካብ ሓጢኣት ናብ ፍሩት፣ ከም ክስታይ ኣለዎ፣ ከም መዝሙር ኣለዎ ምስኡ። ቀጺላ ድማ ዘመስግን ጥራይ ዘይኮነ ዕጋበት ዘለዎ። እቲ ሃብታም ሰብኣይ ዶ ዝከረኩም? እቲ ኣብቲ ምስላ ዝኩሉ ሓሪሱ ዝኩሉ እኽሊ እትዩ ነቲ መኻዚኖ ገፊሕዎ። Nothing wrong with that። እቲ መኻዚኖ ገፊሑ። ሕጂ እንታይ ኢሉ መስለካ? ኣብኣ እንታይ ነይራ? ባይ እግዚኣብሔር ዝመስል ህያብ ሂብካ እያ ነይራ ኣይኮነትን? ነብሰይ ኢልዋ። መልክ ዝፈሮ እዋን ከይመሊኡ ማለት እዩ። ፔንሽን መሊኡ፣ ሰይቪን መሊኡ፣ ሲዲ ዶ ክንብሎ መሊኡ እዩ ዝብል ዘሎ። እቲ ሮል ናይ እግዚኣብሔር ኣብኣ ጠፊኣ። በዚኣ እዩ እምበር ካልእ ሰሪቑ እኮ ኣይኮነን ኣምፂዎ። ዝገርም ሰብኣይ ሕርሽኡ ዶ ኣይኮነን? የስ፣ ሰሪቑ ዝብል ኣሎ ድዩ? የለን። ኣነ የንበብክዎን። እታ ምስጋና ስለ ዝጎደለት ንኩሉ ፋሕ ኢላ። እንታይ ኮይኑ ሰብኣይ እዚ? እንታይ ኮይኑ መጨረሽኡ? ነብስኻ? በቃ። ኣብ ካልእ ከመን ኣሎ ከምኡ ክስታይ ዝኾነ? ኣለዉ እኮ ምሳሌ መፅሓፍ ቅዱስ ዝፀሓፍክዋን ዘይፀሓፍክዋን ኣብዚ። ግብሪ ሃዋርያት 12:23 እሞ ንርአ። ኣብቲ ዝሃብኩም ጥቕስታት የላን እዚኣ። ኣብ ግብሪ ሃዋርያት 12:23። ክብሪ ንኣምላኽ ስለ ዘይሃበ ድማ ብኡ ብኡ መልኣኽ እግዚኣብሔር ቀዘፎ። እስኪ እሱ ከዓ ይኽልሓን። ሽዑ ፅቡቕ ካስኬት ገይሮም ቀቢሮሞ ድሂሉ። እቲ መቃብር ከዓ ከይኮርዕ ሓሲኹ እውን ሞተ። ኣደይ እንታይ ትብል ነይራ? ካብዚ ከምዚ ድሕነና ትብል። ካብዚ ከምዚ ድሕነና። Always ምስጋና፣ ዕጋበት ብጣዕሚ ኣድላይ እዩ። እንታይ ኢለኩም ነይሩ? ወረባ ሞይሲ ከይደ ነይረ፣ ካብኡ ሓሊፈ። ዕጋበት ዘይብሉ ሰብ፣ ስቕ ኢሉ ምዕረምረም ሰብ፣ ኣሜሪካ እንታይ ይብሉኻ እንተደይደልዮምኻ? ሃይ ባይ ይብሉኻ። ምስኣ ኣጥቢቖም ኣብ ማእኸል ኣምን ጠጠው ከይትብል። ከማይ እያ ተድልዮም። ማእኸል ጠጠው ከይትብል እኮ ክትከይድ ማለት እዩ። ዕጋበት ኮንታጅየስ እዩ፣ ተሓላላፋይ እዩ። ዕጉብ ዘይኮነ ሰብ ስሱዕ፣ ንኣምላኽ ዘየመስግን ሰብ፣ ይኣኽለኒ ዘይፈልጥ ሰብ። ዲያብሎስ እኮ እንታይ ኢልና ነርና ማሞይ? ንኢዮብ ብምንታይ ፈትዮ? "ኩሉ ስለ ዝሃብካ እዩ ዘመስግነካ ዘሎ" ኢሉ። እንታይ ደኣ እሞ ዘይመስግንላ ኤርያ ስለ ዘይብሉ፣ ብጥዕኑ፣ ብደቁ፣ ብሃብቲ፣ በግማል፣ በፍራስ፣ በባቕል፣ ኩሉ ሂብካዮ። እንታይ ክገብር ይኽእል? በዓልቲ ቤቱ ብርኽቲ ኩሉ ሂብካዮ። እዚ ደኣ እሞ እንታይ ከመስግን እዩ? እዚ ዘየመስገነ መን መስግን ኢልዎ። እግዚኣብሔር ከዓ፣ "Right, let's do the exercise." ቆልዑ ከይዶም፣ ከብቲ ከይዶም፣ ኩሉ ከይዱ በብሓደ። ኸኢልዎ፣ ኣብ ነብሱ መፂዎ ዓቢቑ። ኸኢልዎ። ሕራይ መጨረሻ ሰበይቱ፣ እቸም ስታይ ዶ ትርኢ ኣለኹም? ፓተርን ኣዳም ኣስጉጋቶ ሰበይቱ፣ ኢዮብ ከዓ ሕጂ። መሪፀ ኣይኮንኩም፣ በጋጣሚ እዩ። እዛ ሰበይቲ መፂኣ ሕሹቕ ኢላቶ። እንታይ ኢላቶ? "ንኣምላኽ ክሓድ እሞ ሙት" ኢላቶ። ፍቕሪ ድያ ጽልኢ? ነናትኩም ሓሳብ ውሰዱ። ከማ ኢላቶ፣ እዚ ክፉእ ክትርኢ ደለየትን። እሱ ግና ኢልዋ፣ "ነቲ ኩሉ ሰናይ ተቐቢልናዮ ሲ፣ ነቲ ሕሰም ከ ኣይንቕበሎን ዶ?" እንታይ ኢልዋ? እንታይ ዝብል ዘሎ ብካልእ ኣዘራርባ? God is enough። እግዚኣብሔር እዩ ተሪፍዎ ሽዑ መቸም። ካብ ጥዕና፣ ካብ ገንዘብ፣ ካብ ገለ ዝተረፈ ነገር የለን። ካብ ቆልዑ፣ ካብ ኩሉ። ሰበይቱ እውን ከይዳ ኣንጻሩ፣ እቲ ኣንጻር ምስ ኣምላኽ ዘይብሉ ቦታ ኮፍ ኢላ ማለት እዩ። እሱ እውን፣ ንሳ እውን ፋሕ ኢሉ። ክሳዕ ሕጂ መሰለ ኮይኑ ኣሎ። ክሳዕ ሎሚ ሰባት ይጠቕስዎ ኣለዉ። ነቲ ሰናይ ተቐቢልና፣ ነቲ ሕሰም ከይንቕበሎ። እግዚኣብሔር ሓደ፣ እግዚኣብሔር፣ ስም እግዚኣብሔር ይባረኽ። ስለዚ ዕጋበት፣ ሽዑ እንታይ ገይሩ እግዚኣብሔር? ተወልዱ እዩ። እዚ ዕግብ ሰብ እዩ ኢሉ ኩሉ ነገር ተባዚሑ፣ ተባዚሑ፣ ተባዚሑ መፂኡ። እንተዘይመፅእ ነይሩ ኸ? ኢዮብ እኹል እዩ ነይሩ። ኣይኮነን? ኢዮብ ክሳዕ መጨረሻ በፂሑ እዩ። በቃ ሞት ይፅበ ነይሩ ሽዑ። ብኡ ክፍትመ፣ ብኡ ክስታይ ኢሉስ ኣይሓሰበን። ብኡ ጥዒ እየ፣ ብኡ ክሕሸኒ እዩ ኣይበለን። ስለዚ ዕጋበት የድሊ። ዝገርም ከዓ ሊቃውንቲ ዝነግሩና ገሊኡ ነገራት ኣሎ፣ ጠባያት ክትመሃሮ ትኽእል፣ ገሊኡ ኣሎ ክትመሃሮ ዘይትኽእል። ዕጋበት ክትመሃሮ ትኽእል እዩ። You can practice yourself ዕጉብ ክትከውን። ንግሆ ተሲእኻ እቲ እግዚኣብሔር ዝሃበካ ነገር ጽብጽብ ፕራክቲስ ተገይርካ ፓርት ናትካ ይኸውን። ምሸት ተሲእኻ እግዚኣብሔር ዝሃብካኒ በየናይ ኣውፂኻኒ፣ በየናይ ኣሕሊፍካኒ። ኣነ ሕጂ ነዛ ድንግል እንዳተፀመረ ከሎ እዚ ኩሉ ሰብ ኢዱ ልዕሊ ከሎ ኣነ ናብኣ ጥራይ ይሓስብ ነይረ። What role did they play in our life? ሕጂ ክንደይ ዓመታት ኮይኑ ከመይ ገይረን እንታይ ሮል ተፃዊተን ኣብ ህይወትና? እዘን ክልተ ደናግል ኣሜሪካውያን እንታይ ሮል ተፃዊተን? ንኩልና ነቶም ሽዑ ዝነበርና ህይወትና ለዊጠኖ። ኩሉ ነገር ዋላ በተሓሳስብ ብትምህርቲ ማቴርያል ጥራይ ዘይኮነ በተሓሳስባና ለዊጥ። ትማሊ ምስክረሎም ነይረ ሰባት ፈርስት ፓርት ኦፍ ኢት ብዘይ በዚ ይኮነን፣ ግን ከመይ ገይረን ብፍቕሪ ብክርስትና መሪሐናን ሃይማኖት ምሄራናን ኣይፈልጣን። በሰራርሐን በቲ ሳትስፋይድ ምዃነን ተረዲኡና ኩሉ ግዜ ክሳብ መጨረሻ። ኣነ ኣብቲ ዝመሃረሉ ዝነበርኩ ካብተን ሓንቲ ደናግል ብባስ ጌራ ሙሉእ ለይቲ ናብቲ ዩኒቨርሲቲ መፅያ 40 50,000 ዝነበሩሉ ዩኒቨርሲቲ ዓብዪ ዩኒቨርሲቲ እዩ። ምስ ኣረገት 80 ገለን ዓመት ምስ ኮነት መፅያ ሙሉእ ለይቲ ባስ ጌራ ካብ ኒውዮርክ ክትመፅእ ሓዲራ። ምክንያቱ ዝውር ነያ፣ she was too old። ኣነ ንሳን ዘመሳስል የብልናን። ኣነ ወፃእተኛ ጸሊም፣ ንሳ ጻዕዳ ኣሜሪካዊት፣ ኣረጊት ድንግል፣ ብኩሉ ነገርናስ ክንመሳሰል ኣይንኽእል። መፅያ ሽዑ ብቲ ሊስታ ነቲ ዲፓርትመንት ኣነ ይነበርኩን ሓቲታቶ ብዛዕባይ። ሕጂ እንታይ ወይቲ ኢኺ፣ እንታይ ክደሊ ኢኺ? ኣነ ነዚ ከም ዝመስለ ሰብ ኣዲኡ እየ ኢላቶ። ብርግጽ ብስጋ እሱ ፈልጠኒ እዩ ነይሩ። ኣደይ ከም ዘይኮነት ተረዲእዎ ኣሎ። ግን እንታይ ኢላ? ብመንፈስ ኣዲኡ እያ። ሕጂ ብዛዕባኡ ክፈልጥ ደልየ፣ ክሓትት ደልየ። I want to make sure you are taking care of him ኢላቶ። ዝገርም፣ እቲ ዲፓርትመንት ሄድ ፀዊዑ እንታይ ከ ኣበይ ኢኻ ትፈልጣ፣ ከመይ ዝመሰለት እያ ኢልዋ፣ ኢሉ ሓቲቱ። ንገሪምዎ ብጣዕሚ በቲ ፍቕራ። ኢኹም እንታይ ማለት እዩ እዚ? ክትወስዳ ትደሊ ሪስክስ የላን ሰብ። በቲ ፍቕሪ ሰኺራ በቃ። ከም ዝመሰለ ህይወት ክህልወና ክንደይ ሰናይ ኣይኮነን ዶ? ንዓና ሕጂ ህይወትና ለዊጦና ኣሎ። ማቴርያል ኣይኮነን። ገንዘብ ሂበና ነቲ ዝኾና ብልዕና ወዲና እዮም ኣለና። ዘይልወጥ ፍቕሪ ስለ ዝሃባና ናይ ኣምላኽ ፍቕሪ ንዓና ክስታይ ገይሩና ክሳዕ ሕጂ ሰሪቱና ማለት እዩ እንዳረኣና። ራብዓይ እግዚኣብሔር ዘኽብር እንታይ እዩ? ከም ፍቓድ ኣምላኽ ምጽላይ። ምጽላይ ኣይኮነን ንኣምላኽ ዘኽብር። ዝብርኩኹም ካለኹ እፅኽእል ብምጽላይ። It's not going to help you. ንእግዚኣብሔር ግሎሪፋይ። እግዚኣብሔር ከለኻ ጻዕዳ ማኪና፣ ከለኻ ድማ ምስ ገለ ደርቢ። ገዛ ከዓ ትሪኦ ኣለኻ፣ ኣረጊ ዘሎ ሓድሽ ገዛ ደርቢ። ዋ፣ እዞም ቆልዑ ከዓ ካለጅ ፋንድ የድልዮም እዩ። ዋ፣ ኣብኡ እውን ፈዋ ብል ቁሩብ ቅርሺ። እዚ ጸሎት ድዩ? ግሮሰሪ ሊስት ይበሃል። ወልማርት ከይድካ ኮሚደረ ክድሊ እዩ፣ ከም ምባል እዩ ቅድሚ እግዚኣብሔር። እዚ ጸሎት ዝብሎ ዘሎ ግን ከም በልኩም ቃል ብቓላት ኣተባህላ። ከም ፍቓድ ኣምላኽ ምጽላይ። ብዙሓት እንታይ ንፈልጣ መስለኩም? ናይዚ ቃል ብቓሉ ብስም የሱስ ምጽላይ እንታይ ማለት እዩ? ብስመይ ጸልዩ ኢሉ እንታይ ማለት እዩ? ብስም የሱስ ምጽላይ What does that mean? ማስተር ኪ ድዩ? እንታይ ማለት እዩ? ክነግረኒ ዝኽእል መን ኣሎ? እንታይ ማለት እያ እዛ ፍሬዝ እዚኣ? እ? እሺ፣ ፍቓድ ኣምላኽ ምጽላይ። ካልእ፣ ኦፍ ኮርስ፣ ከከም ተረዳእካ ብዙሕ ብዙሕ ትርጉም ክህልዎ ይኽእል እዩ። ካልእ ሰብ ክነግረኒ ዝኽእል በጃኹም። ብኢየሱስ ስም ኢሉ ጽሊ ሰብ ከም ፎርሙላ ኮይኑ 976 ነዛ ማዕጾ ትኸፍታ እያ። ብኢየሱስ ስም ተልካ ትወሃብ ኢኻ ድዩ? እንታይ ማለት እዩ ብኢየሱስ ስም ምጽላይ? እሺ፣ እንታይ? ብቓሉ ተመስሪትካ ምጽላይ። ብጣዕሚ ጽቡቕ፣ ኩሉ ዝሰምዖ ዘለኹ ብጣዕሚ ወንደርፉል እዩ። ዝደለኽዎ እውን እዩ። ካልእ ትእዛዝ ስለ ዝኾነ ኢና ንጽሊ ዘለና። ብጣዕሚ ጽቡቕ። ብስመይ ጸልይ ስለ እተባህለ ወንደርፉል። እታ ጥቕሲ ዝሓሰብክዋ እውን ንሳ እያ። ዘየንበብክዋ ሕጂ ጽቡቕ ኢልካ ኣለኻ። ካልእ? እ? ብርግጽ፣ ብርግጽ። ስም ኢየሱስ ክንሰምዕ ከለና፣ ክንጽውዕ ከለና እንታይ? ኣምላኽ ይሰምዕ። ወረ እቲ ቃልሲ እንታይ እዩ ዝብል? ብሽመይ ምስ ተሓቱ እግዚኣብሔር እንታይ ይኸውን? ግሎሪፋይድ ይኸውን፣ ይኸብር። 10 20 ዝኾና መልሲ ነይረና፣ ኣርባዕተ ሓሙሽተ ረኺበ። ዝገርም ጸሓፋይ ዝበላ፣ ብጣዕሚ ካብተን ዝበላ ዝገረመትኒ ንዓይ፣ ብየሱስ ምጽላይ ማለት ምስ ኣብቲ መጨረሻ እንታይ ኣለዋ? እቲ ዘይተቐበልኩ እውን it's okay ማለት እዩ ኢሉ። ድሕሪ ፍቓድካ ዘይኮነ፣ እዚ ነገር እዚ ሓተካ ኣይኮንኩን ዘለኹ፣ ረቾቢታ ሃበኒ። እቲ ደሞዝካ ትኸይድ ቸክ ብኳ፣ እታ ቸክ ተሽርፋ ክኸውን ኣሎ። 4 ሰዓት ሰሪሐ፣ ናይ 4 ሰዓት ክኽፈል ኣለኒ። ብ10 ቅርሺ 400 ክኽፈል ኣለኒ። ከምኡ ኣይኮነን እዚ ኢሉ ዝጸሓፋይ። ጽቡቕ ገይሩ ንዓይ ኣብ ውሽጢ ኣትያትኒ። ብየሱስ ስም ምጽላይ ማለት፣ እዚ ነገር እዚ ዘድልየኒ ኮይኑ ይስምዓኒ ኣሎ። እዚ ነገር እዚ ሰላም ዝበኒ ኮይኑ ይስምዓኒ ኣሎ። እዚ ነገር እዚ ኣብ ልበይ ኣትዩ። እንተዘይሃብካኒ ኸኣ፣ I'm just as fine ኢልዎ ጸሓፋይ። ዋላ ሓንቲ ለውጢ ይብሉ። ምኽንያቱ ንምንታይ እዩ ከምኡ ዝብል ዘሎ? ኣብቲ ታሕቲ ክገልጾ ከሎ፣ ንዓይ ዝሓይሽ ካባይ ንላዕሊ ንስኻ ትፈልጦ። እቲ ሓደ ግዜ ዝነገርኩኹም ኣብ ኒውዮርክ ዝገበረት ናይ መጽሓፍ ቅዱስ ምሁር፣ ኣብ ላዕሊ 10 ዋላ 20 30 ፍሎር፣ ላዕሊ 40 50 ፍሎር ኮይኑ ታሕቲ ርኢ ነይሩ። ሓሙሽተ ለይን ሽዱሽተ ለይን ኣብ ኒውዮርክ ርኢ ነይሩ። ዳርኣየን ከሎ እዘን መካይን በቃ ክትከይድ ኣይትነቃነቕን እያ። ቁሩብ ትኸይድ ጠጠው ትብል፣ ቁሩብ ትኸይድ ጠጠው ትብል። መካይን በዚሑ። በዚሐን። ሕጂ ሓንቲ ለይን ግን ካብዘን ኩለን ፋይቭ ሲክስ ለይንስ ሓንቲ ለይን ጋህ ዝበለት ለይን ነይራ። እቶም ካልኦት ሰባት ሰለስተ በዝኸዱ፣ ክልተ በዝኸዱ። ንዓ ገዲፎማ። Whatever the number of lanes was። ሕጂ ኣብ ላዕሊ ኮይኑ እሱ ሰብኣይ ይርኢ ኣሎ። ኩሉ ነገር ይረኣይ ኣሎ፣ ኖ? ሓደ ካልእ ሰብኣይ ማኪና መጺኡ፣ እንቋዕ ተረኺባ ኢሉ እንዳተሓጎሰ ጥው ኢሉ ናብኣ ከይዱ። ባምፐር ቱ ባምፐር እዩ ትራፊክ። ሕጂ እንታይ ኢሉ? ለካ ኣብታ ለይን እቲኣ ጉድጓድ ነይሩ። ብኡ እዮም እቶም ዝፈልጥዎ፣ እቶም ደቂ ዓዲ ወይ ገለ ምልክት ዘንበቡ ኮኑ ጽሑፍ፣ እሱ ይርእዮን እዩ ዘሎ። ግን ባናባ ኣብታ ለይን ኣይመጹ፣ ምኽንያት ነይርዋ፣ እታ ለይን እቲኣ ዘይጥቀሙሎም። እይ ተበለ ምስ ቀረበ ጉድጓድ ጠጠው ኢሉ ብኡ። ክንደይ ሰከንድ ድሒኑ ይኸውን? 10 ሰከንድ ድሒኑ ይኸውን? ክንደይ ደቃይቅ ክሳዕ ዝኣቱ? ምኽንያቱ ጥቓ ጉድጓድ ክትጥወ ብርቱዕ እዩ፣ ኣይኮነን? ሕጂ እንታይ ኢሉ መስለኩም? ኦንሊ ኢሉ። ኦንሊ እቲ ብላዕሊ ዘሎ ሰባኻይ። Only if I can communicate with him። ከይመጸ ከሎ ናብታ ለይን ክነግሮ ተዝኽእል ነይረ፣ እዛ ህያብ ትመስል ዘላ ሕማቕ እያ ምበልክዎ ነይረ። Only if I could tell him። ገለ ተዝህልወኒ ነይሩ ኢሉ። ሕጂ እግዚኣብሔር ከኣ፣ እዚ ሰብኣይ እንታይ ተረዲእዎ ሽዑ? እሱ ኩሉ ርኢ ነይሩ፣ እቲ በዓል ማኪና ግን ኩሉ ይረኣየ። እግዚኣብሔር ከኣ ኩሉ ነገር እዩ ዝርኢ፣ እቲ ዘድልየና ድማ ይህበና። ሓደ ክልተ ሰባት ይደቀሱ ርኢ ኣለኹ። ሓንቲ ደቂቕ ክንዝምር፣ ሓንቲ ደቂቕ እያ ዘላትኒ። ማይክሮፎን ደለኪ ኣስቴር? ናትኪ። እዛ ናተይ ኣይማቐላን እዩ። ብዘይ ብኣኻ ትብል መዝሙር ትዝመር ነይራ። ዳዊት እውን እንተለካ፣ ጎረረኻ እውን ደሓን እዩ፣ ማይክሮፎን እዩ። ስለዚ ብዘይ ብኣኻ እንታይ ጽቡቕ ኣለኒ ድዩ? እግዚኣብሔር ምኽባር። እዛ ሎሚ መዝሙር ምስዛ ኣርእስቲ እያ ትኸይድ። ብዘይ ብኣኻ ሓንቲ ደቂቕ ኢና ንዝምር። ብዘይ ብኣኻ እንታይ ሰናይ ኣለኒ ድዩ? ሓንሳብ። ብዘይ ንስኻስ እንታይ ጽቡቕ ኣለኒ ድዩ? ብዘይ ብኣኻ እንታይ ሰናይ ኣለኒ ድዩ? ብዘይ ንስኻስ እንታይ ጽቡቕ ኣለኒ ድዩ? ኣምላኸይ ዕጋበተይ ብኣኻ እዩ። የሱሰይ ደው ምባለይ ካባኻ እዩ። ኣምላኸይ ዕጋበተይ ብኣኻ እዩ። የሱሰይ ደው ምባለይ ብኣኻ እዩ። ተስፋና ኩሉ ብኣምላኽ እዩ። ሶሪ። እሺ? ስለዚ ክሳዕ ሕጂ ከም ፍቓድ ኣምላኽ ምጽላይ። ፍቓድካ እምበር እግዚኣብሔር፣ የሱስ እንታይ ኢሉ መስለኩም? ፍቓድካ እምበር ፍቓደይ ኣይኹን። ከም ኣምላኽ ፍቓድ ይኹን። ዝኾነ ይኹን ከም ኣምላኽ ፍቓድ ይኹን። እሺ? ምስኡ እውን ክርድኣና ዘሎ ቃል ኣምላኽሲ ንዓና ኢሉ ጽቡቕ is a promise ጌርካ ምውሳድ እዩ ንኣምላኽ ዘኽብሮ። መብጽዓ እዩ። እንታይ ማለት እዩ መብጽዓ? መብጽዓ ኣብ ፊቸር ክትገብሮ ትደሊ እሞ እንታይ ዘይትገብሮ እዩ? ክትጠልሞ ዘይትደሊ። ጠሊምኩሞ ትፈልጡ መብጽዓ ወይ ደንኩኹሞ ደሎ? ባዘርስ እዩ፣ ብጣዕሚ ዝቐትለካ። ሓደ ሰብ እዚኣ ክገብረልካ እየ እንተኢልካዮ ምኽንያት ክህልወካ ክእል፣ ጽቡቕ ምኽንያት ዘይመግበሪኻ። ግን ኩሉ ግዜ that breaks your heart ኣይኮነን? ብጣዕሚ ክትገብራ ኢኻ ትደሊ። እግዚኣብሔር ግና ክንደየናይ ዘይደሊ። ሕጂ እቲ ናይ ብሓቂ ንእግዚኣብሔር ግሎሪፋይ ምግባር ማለት ኣብቲ ቃል ኣምላኽ ዘሎ ነገር ከም ፕሮሚስ፣ ከም መብጽዓ ጌርና ክንወስዶ ኣለና። ከም ንዓና ዝተዋህበ ጌርካ ኢኻ ግሎሪፋይ ትገብሮ። እንታይ ትብል ኣሎ ቃል ኣምላኽ? ካብቲ ብዙሕ ዝጸሓፋይ ጠቐሶ። እግዚኣብሔር ርእሲ እምበር ጭራ ኣይገብረካን እዩ። ሕጂ እንታይ ኢልካ ክትኣምን ኣለካ? ኣነ ርእሲ እየ እምበር ጭራ ኣይኮንኩን፣ ኣይከውን። ብኩሉ ነገር። ካልእ እንታይ ዝብል ኣሎ? ፕሮሚስ ክንገብሮ ዘለና ካብዚ ብዙሕ ነገራት እዩ። ክልተ ሰለስተ ዝጠቅስ ዘሎ። ክባርኸካ እየ ኢሉ። ንዓኻ ጥራይ ዘይኮነ እንታይ ዘርእኻ ክባርኾም እየ ኢሉ። እንታይ ኢሉ ዳዊት መስለኩም? ጻድቕ ተሓዲጉ እንታይ ዘርኡን ጌራ ክልምን ኣይረኣኹን። ኣብቲ ላዕሊ ኮንዲሽን፣ ከምዚ ሳይንስ ቲዮሪ ፕሩፍ ክንገብር ከለና እንታይ ንብል? ኮንዲሽን ኣብቲ ላዕሊ ንገብረሉ። እንታይ ኢሉ? ቆልዓ ነይረ፣ ሕጂ እንታይ ኮይነ ኣለኹ? ኣሪገ ኣለኹ። ቀሊል ሰብ ካ ኣይኮንኩን፣ ንጉስ እየ ይብል ዘሎ። I've seen it all። ጻድቕ ተሓዲጉ ግን ውሉዱ ጌራ ክልምን ርእየ ኣይፈልጥን። Believe this. This is a promise ካብ ኣምላኽ። ኣብ ሩፍ ክትወድቕ እያ እንዳበልኩም ከይደቀሰ ዝሓድር ሰብ ኣሎ። ብዙሓት ከዓ ሩፍ ኣይወደቓን ኣብዛ ከተማ። ብኻልእ ኣዘራርባ ኣሚንካ ዓሪፍካ ንእግዚኣብሔር ክሌም ግበሮ እቲ ቃሉ። ዓቢ ጸጋ እኮ እዩ እዚ። ስለ ዝሓመምካ ኣይኮንካን ትመውት። ስለ ዘይሓመምካ ትነብር ኢኻ ማለት ኣይኮነን። ኣይኮነን ዶ? እግዚኣብሔር ዝበሎ ጥራይ እዩ። እንታይ ዝብል መዝሙር ኣሎ? እግዚኣብሔር ዝበሎ ንሱ እዩ ዝኸውን። እስኪ ደግፍኒ እሞ ስቴር። ንሱ እዩ ዝኸውን። ዝበሎ ንሱ እዩ ዝኸውን። እግዚኣብሔር ዝበሎ ንሱ እዩ ዝኸውን። ኣምላኸይ ዝበሎ። ኣብዚ ዓዲ እንታይ ትብል ጽብቕቲ ዘረባ ኣላ? The fat lady has not sung። መጨረሻ እቲ ጸወታ ምስ ተወደአ፣ ገና ኣይተወደአን። ክሳዕ ጭር ክውዳእ ቁሩብ ዝተርፎ፣ ክሳዕ እታ ቀደም ኣብቲ ናቶም ይመስለኒ ባህሊ፣ መጨረሻ መጽያ እቲ ፍላግ፣ እቲ ናይ ኣሜሪካ ክስታይ ትዝምር ነይራ። ሽዑ ተወዲኡ ማለት እቲ ጌም፣ ተሳዒርካ ማለት እዩ ጋንታኻ። ሕጂ ተሳዓርካን ገና ክሳዕ እታ ፋት ሌዲ መጽያ ትዝምር። እሳ ምስ ተዘመረት ኣኺሉ እዩ። እግዚኣብሔር ኣኺሉ ምስ በሎ ጥራይ እዩ። It's not over until the fat lady sings ዝብሉ እዞም ዓዲ። ብኻልእ ኣዘራርባ ወጽያ እቲ ናይዞም ናቶም ናይ ሃገር ዘመረት ቻው። ሽዑ ተሳዒርካ ኢኻ ማለት ገዛኻ ምኻድ እዩ። ክሳዕ ሽዓ ግን ክሳዕ መጨረሻ ትኸውን እግዚኣብሔር ዝበሎ እዩ ዝኸውን። እዚ ምእማን ኣሎ። ፕሮሚስ ነቲ ናይ ኣምላኽ ቃላት ሲ ክሌም ክትገብሮ ኣለካ። ኩነታት ስለ ዝበርትዐ ተወዲኡ ማለት ኣይኮነን። ኩነታት ጽቡቕ ስለ ዘሎ፣ ቀሊል ስለ ዘሎ ድማ ከምኡ ስሙዝ ሰይል ኣይኮነን። ኩሉ ግዜ እቲ እግዚኣብሔር ዝበሎ ክሌም ምግባር እዩ ንእግዚኣብሔር ዘኽብሮ። እምነት እኮ እዩ እሱ። እሺ፣ ቅልጥፍ እየ። ብዙሕ ጥቕስታት ይገድፍ ኣለኹ ምስቲ ግዜ። ኣዕረምሪምካ ካልኣይ የብኻ፣ ኣዕረምሪምካ ግን ሳልሳይ ግዜ የብኻን እዮም። ኣመሊኡ ክብሉኻ እዮም። ዝገርም፣ ንፍቓድ ኣምላኽ ምድላይ ከዓ እግዚኣብሔር ዘኽብሮ ሓደ ነገር ንሱ እዩ። ፍቓድ ኣምላኽ ተተሓዘ ይኹን ንፍቓድ ኣምላኽ ምርኣይ፣ ንፍቓድ ኣምላኽ ምድላይ፣ ኣብ ነገራት ፍቓድ ኣምላኽ ምፍላጥ ንእግዚኣብሔር የኽብር። ኣብ ነገራት ክትለምድ ኣለካ። ንእሽተይ ገዛ ከማን ክትገዝእ፣ ንእሽተይ ገዛ ክትካረ፣ ፍቓድካ ድዩ ኣምላኽ ኢልካ ነብስኻ ንፍቓድ ኣምላኽ ምእታው፣ ምስ ኣምላኽ ሕብረት ምግባር ሰናይ ነገር እዩ። ንኣሽቱ ነገራት። ሓደ ሰብ መጺኡ ንዓይ እንታይ ይብለኒ? ክፋታሕ እሞ እዚ ፍቓድ ኣምላኽ ድዩ ይብሎ። እግዚኣብሔር ክንዳይ ኣይኮነን ተሸጊሩ ብዙሕ ሓዳር እዚ ኢሉኒ። ክንዳይ ኣይተሸገረን እግዚኣብሔር ኢሉኒ። Maybe more, maybe more, maybe more ካባኻ ንላዕሊ እዩ ተሸጊሩ። ፍቓድ ኣምላኽ ርአ ኣብዚ ነገራት፣ ኩሉ ነገር ስራሕ ክትቅይር ዲኻ? ሓደ ነገር ክትዕድግ ዲኻ? ልመድ ነብስኻ፣ ክትሓሚምካ ዲኻ ትሳቐ ኢኻ? ዝኾነ ነገር ፍቓድ ኣምላኽ ኣብ ነገራት ርአ። ኣላምዳ ንነብስኻ። What is will of God ንዓይስ እንታይ እዩ? ናይ እግዚኣብሔር ፍቓድ እንታይ እዩ ንዓይ? ይሓይሽ ኢልካ ትኸይድ፣ እቲ ዝሓሸካዮ ነገር ዘይሓይሽ ይኸውን። ስለዚ ኣብ ነገራት ዓይንኻ ከፊትካ ፍቓድ ኣምላኽ ምርኣይ፣ ግዜ ምውሳድ ብጣዕሚ ኣድላዪ እዩ። ከም ዝበልክዎ፣ ምስቲ ግዜ ክንከይድ ኣለና። ግን ምኽንያቱ እቲ ወዲ ዘለዎ፣ እቲ ፍቓድ ኣምላኽ ክርስቶስ ዘለዎ ኩሉ ነገር ኣለዎ፣ ኣይኮነን ዶ? ዝጎድሎ ነገር የለን። ነጊረኩም ሓደ ግዜ እታ ዛንታ፣ ወዲ ሃብታም ሰብኣይ ብጣዕሚ፣ ሓደ ግዜ ብዚ ከምዚ ናይ ሃገርና ውትድርና ምኻድ ዘሎ፣ ኣብዚ ናይ እዚ ዓዲ ብግዜ ቬትናም ኩሉ ሰብ ክኸይድ ነይሩ ክዋጋእ ተመዝጊቡ፣ እቲ ራይት ዕድመ ዘሎ። ሕጂ እዚ ሃብታም ሰብኣይ እውን ከም ሰቡ ስለ ዝኾነ ወዱ ክዋጋእ ንቬትናም ከይዱ። ሕጂ ብዙሕ መሊል ኣይነበረ፣ ከምዚ ሎሚ ኣይኮነን ሽዑ። ሕጂ ቬትናም ከሎ ምስ ሓደ ዓርኩ ነይሩ። ሰብኣይ ኩሉ ግዜ ይጽበዮ ነይሩ ንወዱ። ደብዳቤ ሰድድ ሰድድ ኣብ ማእከል ኣቋሪጹ ማለት እዩ፣ መይቱ። ሕጂ ቅድሚ ምማቱ ኣቦኡ ኩሉ ዘለዎ እዩ፣ ብጣዕሚ ሃብታም፣ ዝተረፎ ዝኣክል ዝተረፍ ዘለዎ። እንታይ ይሽገር ነይሩ ኩሉ ግዜ፣ ኣብ መጨረሻ ወደይሲ ዘድልዮ ዶ ረኺቡ ኸውን? ሓጒሱ ዶ ኸውን? ሰላም ዶ ረኺቡ? እንታይ ይገብር ነይሩ ኢሉ ይሽገር ነይሩ። ሓደ ካብቶም ምስኡ ዝነበሩ ወታደራት መጺኡ፣ ኣነ፣ ደልዩ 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 ገዝኡ ረኺቡ፣ ክንደይ ሃብታም ምዃኑ ኣቦ ይፈልጥ፣ ገለ ይፈልጥ፣ ረኺቡ ረኺቡ ሓላፍነት ስለ እተሰምዖ፣ መጨረሻ ወድኻ ክመውት ከሎስ ኣነ ምስኡ ነይረ። ወድኻ ክመውት ከሎ ኸዓ ነዛ ስእሊ እዚኣ ኣብ ጥቓ ስታይ ኮይኑ፣ ነዛ ስእሊ እዚኣ ኣብ በረኻ ኮይኑ፣ ነዛ ስእሊ እዚኣ ስኢልዋ እሞ ካባይ ንላዕሊ እስኻ ክትፈትዋ ኢለ ኣምፅኤልካ ኢሉ። ሃብታም ሰብኣይ እንዳነብዐ ተቐቢሉ ንዑ ዘድልዮ ህያብ ሂቡ ፋኒዎ። ነታ ስእሊ እኳ ድሮ እትዩ ጸብይዎ ክሳዕ መዓልቲ ሞቱ ዝመውት። ሕጂ ምስ ሞተ ለካ እዚ ሃብታም ሰብኣይ ብዙሕ ናይ ኣርት ኮሌክሽን ነይርዎ። ብዙሕ ስእልታት ብቫንጎ በዞም ፍሉጣት ሰኣልቲ ዝገበርዎ ኩሉ ይእክብ ነይሩ። ሕጂ እቲ ናቱ ዊል ምስ ተኸፍተ ኣብቲ ዊሉ እንታይ ኢሉ ጽሒፉ? ሕጂ እዚ ኩሉ ናተይ ሃብተይ እዚ ኣርት ዘሎ ሚልዮናት ሰብ እንዳመጸ ካብ ሙሉእ ዓለም ዝሪኦ ኦክሽን ጌርኩም ሽጥዎ ኢሉ። ነምበር 1፣ ኦክሽን ክትገብሩ ከለኹም ግን መጀመርያ እታ ናይ ወደይ ስእሊ ኣብቲ ኦክሽን ትውፃእ መጀመርያ ኢሉ። ሕራይ በታ ናቱ ዊል መሰረት እናንበቡ እቲ ናይ ዝሞተ ሰብ ቃል ክትገብሮ ኣለካ፣ ቃል ብቃል ክተእትዎ ኣለካ። ምክንያቱ ካብ ልቦም ዝመፀ እዩ። They cannot come back and defend themselves። ስለዚ እታ ቀበረኒ ዝበለካ ክትቀብሮ ኣለካ፣ እታ ዝበለካ ኩሉ ሪሊጅስሊ። ሕጂ እንዳንበቡ እንዳንበቡ ሕንፃፅ ብሕንፃፅ ፀዊዖም ኦክሽን ተገበሩ። እዚ ቆልዓ ኣርቲስት ይነበረን፣ ቫንጎ ይነበረን፣ ሓደ ይነበረን፣ ሓደ ይነበረን። ቢድ ዝገብር ደ የለ። ሓደ ክልተ ምስ በሉ ቢድ ዝገብር ሓደ ኣልዒሉ ኣነ 20 ቅርሺ ኢሉ። 21 እንደሎ 22 ደ የለ። እቶም ኩሎም ተኣኪቦም ዘለዉ እንታይ እዮም ዝብሉ ዘለዉ? ይወድእ እሞ ናብቲ ናይ በዓል ቫንጎ ክንከይድ፣ ናብቲ ፍሉጣት ኣርቲስት ዝሰኣልዎ ክንከይድ እዮም ዝብሉ፣ ዝህወኹ ዘለዉ። ገንዘቦምን ክስታዮም ቀሪቦም ዘለዉ። ኦ ኢሎም ሽዑ ኩሎም ስሒቖም ተወዲኣ። ኦኬ፣ ብፕሮሲጀር ኢና ንኸይድ። ኣብታ ዊል ኣላ። ዊል ናምበር 2 ከዓ እንታይ ትብል? ነቲ ናምበር 1 ዝሰዓረ ኩሉ እዚ ንብረት ሃብዎ። ምክንያቱ the one who has son has everything። እቲ ውሉድ ዝሓዘ ኩሉ ኣለዎ ተባሂሉ በዛ 20 ቅርሺ እዚ ኩሉ ናይ ሚልዮናት ገንዘብ ገፊፍዎ ከይዱ ሰብኣይ። ስለዚ ኣብቲ ፍቓድ ናይ ውሉድ ምዃን ኩሉ ነገር ኣለካ ማለት እዩ። ብምሉእ ነገር ዝጎድለካ የብልካን። ምስቲ ግዜ ብምኻድ ዝገርም፣ ካብዘን ዓበይቲ ኣትያ ዘላ ንእግዚኣብሔር ምኽባር ዝገርም ሓንቲ፣ ምናልባት ዘሊለ እየ ዝኸይድ ዘለኹ፣ እግዚኣብሔር ብጣዕሚ ዘኽብሮ ኣቦኻን ኣዴኻን ምኽባር። ኣበይ ነበርካ መምህር እስኻ እዚ ናይ ቀዳማይ ክፍሊ ትምህረና ኣይትበሉኒ። ፋንዳሜንታል ወይ ንዓለም ዝፈጠራ እግዚኣብሔር ኣቦ ምሰል ኣይኮነን? ኣቦኻን ኣዴኻን እንታይ ግበር ኢልዎ? The only condition ኣብ መጽሓፍ ቅዱስ ዘላ እዚኣ እተገበርካ እዚኣ ኣብ መጽሓፍ ቅዱስ ተኸምሎ እዩ። ድሕሪ ፍርቂ ደሞዝካ ሂብካ ንድኻታት ሰለስተ ዕጽፊ ከምኡ ዝብል ኣሎ? That's the only condition ኣለዋ ኣብ መጽሓፍ ቅዱስ ዘላ። ኣቦኻን ኣዴኻን ኣኽብር እሞ ዕድሜኻ ኣብ ምድሪ ክነውሕ እዩ። ድለዩ ካልእ የላን። ኮንዲሽናል ክላውዝ። ሕጂ ብዘን እግዚኣብሔር ከተኽብሮ ኣቦኻን ኣዴኻን ከተኽብር ኣለካ። ሕጂ ብምንታይ ኢኻ ኣቦኻን ኣዴኻን ተኽብር? ገሊኦም ኣለዉ ወለዲ፣ ገሌና ኣቦናን ኣዴናን ዝሞቱ ኣለዉ። ኣቦናን ኣዴናን ፊዚካል እሶም ጥራይ ኣይኮኑን ኣቦና፣ እሶም ድዮም? ኣቦኻን ኣዴኻን ብስጋ ዝወለደካ ጥራይ ኣይኮኑን። ንዓይ ዘን ደናግል ልክዕ ከም ኣደይ እያ ነይራ። ኢንፋክት ኣብ ውሽጣ እውን ከም ኣደይ ስለ ዝነበረት መጺኣ ኦሃዮ መጨረሻ ኩሉ ምስ ገበርና ምሉእ መዓልቲ ኣብቲ the end of the day ክመውት እየ ኢላ እንድያ ሓሲባ። ሓደ ባግ ኣምፅኤልካ ኣለኹ ኢላትኒ። ኣነ ባይዘን ሽዑ ኣብዚ ዓዲ መፅየ ከም ሰበይ ዋላ ሓንቲ ባግ ድድልየኒ ይኮንኩን። እቲ ናይ ኣስመራ ነበረ ድኽነት ብድሕሪት ኣስመራ ገዲፈዮ። ግን ፅን ኢለ በቃ ከፊተ ልበይ ኣብ ፅሙቕ ዝበለ ቦታ እያ ወሲዳትኒ። ናይ መጨረሻ ሓንቲ ቦርሳ ናይ ኢድ፣ ሓንቲ ኣስመራ ዝነበሩ ሰባት ዝሃብዋ ጋቢ፣ ሓንቲ ኮሌክት ዝገበረቶ ናይ ኢትዮጵያ ገንዘባት ኮሌክት ዝገበረቶ ንሜሞሪ ከምኡታት ዝመሰለ ሰብ ዝሃባ ለመለ ስእሊ ናይ ወለዳ፣ ከምኡ ውሉደ ኢኻ ውረሰኒ ኢላ ሂባታ። ክሳዕ ሕጂ ብዙሓት ሰባት ብዙሕ ፅቡቕ ነገር ገይሮምለይ ኣለዉ። ከምተን ህያብቲ እየን ገይረ ዝዝክረን እየ። ሕጂ ንዓይ ኦነር ገይራትኒ ማለት እኮ እዩ። ኣነ እቦ ኣይኮንኩ ዲ ኣይኮንኩ፣ she honored me ኣይኮነን? ስለዚ ወላዲኻ ማለት matters to you። ዘገልገለካ ዶ ኣለካ፣ ደዕበየካ ዶ ኣለካ፣ ህይወቱ ሳክሪፋይስ ዝገበረ ዶ ኣሎ፣ ርኸቦ ንዑ። ኣቦይ ሕጂ ዝከረኒ ለሰን ዝመሃረኒ ብጣዕሚ ሓንቲ ለሰን ነይሩኒ። ክዓቢ ከሎ እሱ ምስ ተወልደ ኣዲኡ መይታ፣ ኣቦ መይቱ፣ ሶሪ፣ ኣቦ ምስ ሞተ ኣዲኡ ከዓ ብጣዕሚ ያንግ ክንዱ እያ ነይራ። ስለ ዝነበረት ናብ ካልእ ዓዲ ከይዳ፣ ካልእ ሃገረሰብ ማለት እዩ፣ ከይዳ ኣብኡ ተመርዕያ፣ እሱ ብድሕሪት ተሪፉ። ሕጂ ድሕሪት ምስ ተረፈ ምስ መን ዓብዩ ማለት እዩ? ምስ ሓትኑ። ሓትኑ ሳዕ ኣዳልት ዝኾነ ዓብያቶ። ምስ ዓበየት ናብ ኣዲኡ ከይዱ ማለት እዩ ክሕግዛ። ኣዲኡ ወሊዳ። ሕጂ እዚ ኩሉ ክዓቢ ከሎ I think ናብ ኣደይ ገለ እዩ ዝብል ነይሩ። ዳሕራይ ምስ ዓበየ ትዝ ኢልዎ ንዓ ኣምፂዋ ካብቲ ዓዲ ነታ ሓትኑ። ንዓና ዘይርዳእና ክንዓቢ ከለና መፅያ ብዙሕ ሩማት ኣይነበረናን። ሓደ ሩም ንመይና መደቀሲ ገይሩላ። Because she is his mother. He was honoring her in her own way. ንዓይ ኣብ ድሕሪ ዓመታት እንዲ ዝርዳእካ ኣቦኻ ኣዴኻ ዝገበሩ ድሕሪ ዓመታት ተረዲኡኒ እንታይ ይገብር ከም ዝነበረ። ኣዲኡ እያ ንዑ ይኮነን ዶ? እታ ጸልማት ግዜ ረዲኣቶ። ከይተዳፋነቐ ኣዲኡ ኣቦ መይትዎ በዚ ኣዲኡ ኣጥፊኡ ከምኡ ከም ዝጋጠሞ ኣይ ከይሓለፈ ክስታይ ገይራቶ። ኩሉ ግዜ ንዓኹም ክትዝክርዎ ዘለኩም ኣቦኻን ኣዴኻን ኣኽብር። ከምቲ ዓብዪ ኣብቲ ዓቢ ኳድረ ኮይኑ ኣቦን ኣዲኡን ዘየኽብር እግዚኣብሔር የኽብር ዝበለና ኣነ ኣይኣምኖን። I don't believe that. እንታይ ኢሉ ኣብዚ ሕጂ ግዜ ምስ ግዜ እንዳወዳእኹ ኣቦኻን ኣዴኻን ከይተኽብርሲ ምኽንያት ኣይትድለ። ንኸይተኽብሮም ነቦኻን ኣዴኻን ምኽንያት ኣይትድለ። ኣይገርመኩም? እንታይ መስለኩም ምኽንያት ድምፅዎ? ኣርባዕተ ቆልዑ ኣለውኒ። ነዚኦም ሕጂ ናብ ሶከር ወስዶም ኣለኹ። መልሸኻ ናብ ኮምፒውተር whatever you take your kids። ኣይኮነን። ኣቦኻን ኣዴኻን ረስ ክስታይ ግበሮም፣ ኣኽብሮም። በቃ ተወዲኡ ነገር። Period. Honor them. Find a way of honoring them. Maybe ካባኻ ንላዕሊ ህፍትሙ። It may be a phone call. It may be whatever you have to do. You know what ከዓ እንታይ ኢልዋ ፀሓፋይ፣ ሕሱም ፀሓፋይ እዩ። ክሰምዕዋ ዘይደለኹም ኣይትስምዕዋ። ግን እንታይ ኢሉ ኣነ ክንብባ እየ። The window will shut on you. እንታይ ማለት እዩ? እንታይ ማለት እዩ? ሞትዮም እዩ ዝብል ዘሎ። በቃ ብክስታይ ኣዘራርባ use it. The window will shut on you ኢሉ። ለሚንካ ሚልዮን ዶላር ከፊለ ነደይ ከኽብራ ምሳሕ ክወስዳ ኢልካ ነቦይ ክወስዶ ኢልካ ዘይትመፁ። ኣነ ኣለኹ ነቦይ ሚልዮን ዶላር ሒዘ ኢለኩም ቅድሚ ሕጂ ምሳሕ ምጋበዝክዎ። ሓንቲ ዝፈትዋ ምግቢ መጨረሻ ብዝመፅእ ከሎ ኢለ ኢለ ሓንቲ ቤት ምግቢ ረኺበ ብጣዕሚ ዝፈትዋ ኣቦይ ዝነበረ። ሓንቲ ዝፈትዋ መዓልቲ ከዓ ረኺበ መጨረሻ ድሕሪ ክንደይ ሪሰርች ምግባር። ኣይ ምውፃእ ብዙሕ ኣይፈቱን እዩ ነይሩ። ሓንቲ ቦታ ግን ፈትዋ። እንታይ ፈትዋ? ካብዚ ኩሉ ስርሖም ነዞም ኣሜሪካ ኣይፈተዎምን። ካብዚ ኩሉ ዝገበርዎ ሲልና ሓደ መዓልቲ እዛ ፋዘርስ ደይ ፅቡቅ ገይሮም ኮፍ ኢሉ ቤት ብልዒ ወሲድናዮ ሲ እዞም ኩሎም ደቁ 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 እንታይ ኣምፂኦም? ገሊኡ ከም ችሕ ዝመፅእ ገሊኡ ገለ ኩሉ ከዓ ንዑ ጥራይ። ምክንያቱ እሱ was the only father። ካብዚ ኩሉ ስርሖም እዚኣ ፅብቕቲ ሰሪሖም ኢሉ። Honor your father. ከምኡ otherwise ዝነግረኩም ሰብ ከዓ ኣይትስምዕዎ። Honor your mother. Honor those who sacrificed for you. Maybe older sister, maybe an older brother. Don't lie to yourself. ብኣኹም ክኸብሩ እሞ ንዓኹም ኢሎም ኣብ ቅድሚ እግዚኣብሔር ዝገበርዎ ነገር ኩሎም ንኩልና ኢድ ተቐቢልና ኢና ኢሉ ገለ ተሓጊዝና ኣለና። Go and honor them. ኣኽብርዎ። ሽዑ ንእግዚኣብሔር ኣኽቢርኩም። መጨረሻ ብጣዕሚ ንእግዚኣብሔር ዘኽበሮ ድማ ፈሊጥኩም ኣለኹም። ክሳብ ሕጂ እንተ ኮይኑ ዘይበላ ሓደሽቲ ነፍሳት ናብ እግዚኣብሔር ምምፃእ እግዚኣብሔር የኽብሮ። ካብ ጸልማት ንሰባት ምውፃእ እግዚኣብሔር የኽብሮ። ናይ ሰይጣን ሰንሰለት ምቁራፅ እግዚኣብሔር። እቶም ኣብ ጸልማት ዘሎ ህዝቢ እንታይ ኢልዎ እቲ ጽሑፍ? ብርሃን ራእየ። ብክርስቶስ ጥራይ ከዓ ብርሃን፣ ካልእ ብርሃን የለን። ገምትዎ፣ ሕሰብዎ። ዘይውሰድ ነገር እንታይ ኣሎ ብዛ ዓለም? ቀደም ኣነ እንታይ ይመስለኒ ነይሩ? ዘይውሰድ ነገር እንታይ እንተበሉኒ እንታይ ኢለ ዝዛረብ ነይረ? ስለ ዘንበብኩ፣ ፍልጠት፣ ትምህርቲ። ምክንያቱ ብግዜ ዕግርግር ምስ ኮነ ገዛ ነይሩ ኣቦይ፣ ገዛና ወሪሶም። ጽቡቕ ቁሩብ ቁሩብ ንረክብ ነርና፣ 300 400 ቅርሺ እንዳካረና ሰቓ ወሲዶማ። ኦኬ፣ ኪድ በሊ። ስራሓት ኩሉ ተዓጽዩ፣ ስራሕ የለን፣ ኮፍ ኢለ ኣብ ገዛ። ኪድ በሊ። ተማሂረ ኢለ ሓሲበ። ቢዝነስ ነይሩና ድኳን። እቲ ቢዝነስ ፌይል ገይሩ፣ ምክንያቱ እቲ ቢዝነስ ኣይኮነን ፌይል ገይሩ፣ እቲ ሃገር ፌይል ገይሩ። ዕንጨይቲ የለ፣ ገለ ካርፐንትሪ ስለ ዝነበረ፣ ካብ ኣዲስ ኣበባ እዩ ዝመጽእ እቲ ዕንጨይቲ፣ ተዓጽዩ። That was done። ሕጂ እንተጠመትካ ንላዕሊ፣ እንተጠመትካ ንታሕቲ ኮይና ነገር። ተማሃርካ ግን ኢለ ሓሲበ። ሕጂ ግን I think otherwise። ተማሂሮም እውን ብዙሓት ሰባት እንታይ የጋጥሙ ይመስለኩም? ክሎዝ ንዓይ ዝኾኑ ካልኦት እውን እቲ ዝተማሃርዎ እውን ሕማም ናይ ምርሳዕ ይመጽእ ኣብ መጨረሻ። ነጊረኩም ቅድሚ ሕጂ፣ ዝፈትዎ ዓርከይ ኣለኒ ፈረንጂ፣ ሓንሳእ ዝዓበና ማለት እዩ። ብዛ ዓዲ ካብ ዝመጽእ ብሓንሳእ ተማሂርና፣ ብሓንሳእ ሰሪሕና፣ ገለ መለ፣ ኩሉ ግዜ ንደዋወል፣ ብሓንሳእ ቆልዑ ወሊድና፣ ኩሉ ነገር ብሓንሳእ። ወዲ ሉዚያና እዩ። መዕጸዊ ገይረ ክነግረኩም እየ፣ ግዜ ስለ ዝጎየ። እንታይ ኢሉኒ? ብዙሕ ነገር እዩ፣ ሕማቕ ነገር ረኺቡ፣ ጽቡቕ ነገር ረኺቡ ህይወቱ። እታ በዓልቲ ቤቱ፣ ክልቲኦም ብሓንሳእ ፈርስት ዲግሪ ሒዞም፣ ንፉዓት እቶም ኣለና ዝብሉ ኢንጂነርስ እዮም። ክልቲኦም ተማሂሮም። ሕራይ እሳ ናብ ቢዝነስ ከይዳ፣ እሱ ናብቲ ኢንጂነሪንግ ቀጺልዎ፣ ዶክተሬት ዲግሪ ወሲዱ። ሕጂ እዚኣ በቲ ቢዝነስን ኢንጂነሪንግ ካፕል ስለ ዝገበረት ዕድል ገይራ፣ ጽቡቕ ታለንት ኣምጺኣ፣ ቢዝነሳት ኢቫሉዌሽን ምግባር፣ ዋግኡ ናይ ቢዝነስ እንታይ እዩ፣ ምስ ሓዋወስካዮ፣ ምስ ፈላለኻዮ ዝብል ጥበብ ኣምጺኣ፣ ኩሉ ደላይኣ ኮይኑ። ሕጂ ኤቭሪ ናይት ኣብ ካልእ ሆቴል ትሓድር ማለት እዩ። በቲ ቢዝነስ ሚልዮናት ትእቱ። እሱ እታ ግራጁዌት ስኩል ነይሩ፣ PhD ኢንጂነር የጽንዕ። ሕጂ መጺኣ እንታይ ኢላ፣ ግራጁዌት ምስ ገበረ ድራር ኣድሪራቶ፣ ዘይርስዓኒ፣ እንዳበኸየ ክነግረኒ ከሎ፣ ስማዕ ኢላቶ፣ ኣነ ንስኻን ሓደ ኣይኮንናን፣ በበይንና ኢና። ኣነ ብላዕሊ እየ ዝኸይድ፣ ንስኻ ብታሕቲ ኢኻ ትነብር። ስለዚ ንፈላለ፣ ድሮ እቲ ገንዘብ ካብቲ ሴቪንግ ኣካውንት ግዒዘዮ ኣለኹ ኢላቶ። ምክንያቱ ኣነ ሞስት ኦፍ ኢት ሜክ ገይረ ኢላቶ። ክልተ መኪና ነይሮም፣ ሓንቲ ሓዳሽ፣ ሓንቲ ኣረጊት እያ። ሓዳሽ መኪና ናብ ሽመይ ለዊጠያ ኣሎ። እሱ እናተማሃረ እያ እዚ ኩሉ ገይራቶ። ሕጂ ሰሚዕዋ። ስለዚ ካብ ሎም ምሸት ናብቲ ሆቴለይ ክኸይድ እየ፣ ዊሽ ላክ። ሎየርስ ናተይ ደብዳበ ክሰዱልካ እዮም፣ ፈሪምካ ስደዶ ኢላቶ። ኣይተባእስናን ኢሉ። ፈጺምና ኣይተጸላእናን። We never fought። ጥራይ በበይኑ ክላስ ኮይኑ። ሕጂ እቲ ኢኮኖሚ ሕማቕ ስለ ዝነበረ ስራሕ ስኢነ ኢሉ። ፋይናሊ ኣቦኻን ኣዴኻን ኣኽብር እንድዩ ጨኒቕኒ ኢሉ ካብ ኣትላንታ ንሉዚያና መጺኡ። በዛ ኣረጊት መኪና መገዲ ትረስን እዩ። ጠጠው ብል፣ ማይ መልኣ፣ ዝሕላ፣ ኸይድ ነብዕ ኢሉ። ምናልባት ኢሉኒ ገሊኡ ካብቲ ዘዝሕሎ ዝነበረ ነቲ ኢንጂን እቲ ንብዓተይ ክኸውን ይኽእል እዩ። Maybe my tears ኢሉ፣ ጸሓፎ ኢሉ። ከምዚ እንዳበልኩ ሰንከልከል እንዳበለት ወይ መኪና ፋይናሊ ሉዚያና ኣትያ። ሳልፈር ሉዚያና ዝበሃል ዓዲ ኣትዩ። ምስ ኣተወ ኣቦኡን ኣዲኡን ነጊርዎም። ደሓን ኢሎም፣ ዳዊት ሽሙ። ደሓን ዴቪድ፣ ረስዓዮ። We are here for you ኢሎም ሙቕ መግቢ ሰሪሖም ንኸብደይ፣ ነብሰይ ሓጺቦም፣ ክዳውንተይ ረሳሕ ዝነበረ ሓጺቦም፣ ከም ብሓድሽ ሩመይ ሂቦምኒ ኢሉ፣ ተገዲፈዮ ዝኸድኩ። ከም ብሓድሽ ተቐቢሎምኒ ኢሉ። I felt peace like I have never felt before ኢሉ ተሰሚዕኒ። ፌይለር እየ፣ ገለ እየ ተሰሚዕኒ ኢሉ፣ ሓቂ ሓይሽ ኢሉ። ናብ ወለደይ ክምለስ ኣብዚ ዕድመ ፌይል ገይረ እየ ኢሉ ተሰሚዑ። ግን it is what it is፣ ተቐቢሎምኒ ኢሉ። No condition። መዓስ ኢኻ ትኸይድ፣ መዓስ ኢኻ ትውድእ፣ መዓስ ኢኻ ስራሕ ትረክብ የለን። ስራሕ ዶ ኣለካ የለን። No, they never ask። ተቐቢሎምኒ። ነገራት ልወጥ እንድዩ፣ ማዕበል ተወዲኡ፣ ስራሕ ረኺቡ፣ ገለመለ ወፂኡ ካብ ወለዱ ተራኺብና ማለት እዩ። ንሕና ካልእ ከመይ ዝመሰለት ምህርቲ እግዚኣብሔር ትፈርሕ ሰብ ረኺቡ ተመርዕዩ። ዓርክና ነይራ፣ ብጣዕሚ ሃምብል ዝኾነት ሰብ። ሕጂ እንዳሓዛ ናብ ቤተሰቡ ከይድ ሕጎስ ኣቦኡን ኣዲኡን እሱን ሓፍቱን እዮም ነይሮም፣ ክልተ ኣሕዋት። ሓፍቱ ብካንሰር መይታ፣ በይኑ ተሪፉ። ሕጂ ኩሉ ግዜ he honors his parents። ይገርመኒ ነይሩ። ሒዝዎም ደቁን ሰበይቱን እንዳጎየ ከይድ ሉዚያና ከይዱ። ምስ ኣቦኡን ምስ ኣዲኡን ኩሉ ግዜ። Because the way to honor his parents was እንታይ፣ ከመይ ጌርካ እዩ ነይሩ? ከይዱ ግዜ ብምጥፋእ ምስኦም እዩ ነይሩ። Sometimes ግዜ፣ እቲ ግዜ ብርትዖ፣ እቲ መገዲ፣ እቶም ቆልዑ ክመሃሩ ኣለዎም፣ ከም ብዙሕ ነገራት ኣሎ። ግን made it። ሓደ መዓልቲ እንዳኸደ፣ እዚ ዓመታት እዩ ከይዱ። ሕጂ ኸዓ ነላግፀሉ ንሕና ንሉዝያና ክትከይድ ኢኻ። ክንደይ ዓመታት፣ ክንደይ ዓመታት ከይዱ። ሓደ መዓልቲ ኢሉ፣ ኪድ እብል ኣለኹ ኢሉ። በዓልቲ ቤተይ ብጣዕሚ እያ ነደይ ትፈትዋ ነይራ ኢሉ። ዝበለፀ ኸዓ እዚኣ እየ ዝፈትዋ ኢሉ። ካብታ ነገር እዚኣ ኣደይን በዓልቲ ቤተይ ብጣዕሚ እየን ዝፈታተዋ ኢሉ። እዚ የሐጉሰኒ ነይሩ። ሓደ መዓልቲ ኺድ ተበለሲ፣ እታ በዓልቲ ቤተይ፣ በታ ቀዳመይቲ በዓልቲ ቤተይ ሽም ፀዊዓታ ኢሉ። በዚ ናቶም ባህሊ ኸዓ ብጣዕሚ ሕማቕ ነገር እዩ። ሕጂ ሓሲበ ሓሲበ ኢሉ። ሕጂ ምርጫ ኣለኒ ኢሉ። I still want to honor my፣ ስታይ በዓልቲ ቤተይ ግን ሕጉስቲ ኣይኮነትን ኢሉ። ሕጂ ፀወታ ኩዕሶ ትፈቱ ነይራ ሰበይቲ። እሳ ኩዕሶ ክትፃወት ከላ ነቶም ቆልዑ ሒዙ እንዳጎየ ከይድ ንሉዝያና። ምስ ወለዱ ውዒሉ መፅእ። ከምዚ እንዳገበረ እቲ ፕሮብለም ፈቲሕዎ። ኸይድ፣ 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 ኸይድ። ድሕሪ ብዙሕ ግዜ ንኻልእ ሰብ ኣየፃወተን ብጀካ ንዓይ። ሓደ መዓልቲ፣ "ዴቪድ" ኢላት፣ "Who are these kids?" እቶም ደቁ። That was, I'm telling you, that was more than I can take ኢሉ። The tons of ክስታይ ዝወደቐኒ መሲሉ። ሓሲበ ሓሲበ፣ ኦኬ፣ ክፈትሓ እየ እዛ ሽግረ ኢሉ። ኩዕሶ ክትፃወት ከላ፣ ንስኻትኩም ራእይዋ ምስ ኣዴኹም ኢሉ ፕላን ኣምፂኡ። ሕጂ ክትፃወት ከሎ፣ እንዳተፃወትኪ ራእዮም ኢሉ። ሕራይ ኢላ ኸሰ። ድሕሪ ጌም ከዓ ሻሂ ክትሰትዩ ከለኹም፣ እቶም ቆልዑ ከዓ ገለ ውሰድ እዮም። ሕራይ። እንዳጎየ ምስ ኣዲኡ ከይድ ይፃወት ምስ ኣቦኡ። ንሱ ውዒሉ ይመፅእ። ከምዚ እንዳገረ ከዓ ኣደይስ ሓሊፉ ተሪኦ ገለ። ሓደ መዓልቲ ከይዱ ግልብጥ ኢላ ናብ ሰብኣያ፣ "Who is this guy?" ኢላቶ። ንዑ ቆልዓ ከለኹ ምስ ኣቦይ ዝዘራእናዮ ኣብቲ መሬት፣ ዓቢ መሬት እዩ ዘሎ፣ ኣብኡ ነይራ ኦም ኢሉ፣ እታ ዓበየት ክንዳይ ትኸውን ብዕድሚኣ ኢሉ። እታ ትሕቲኣ ኮፍ ኢለ ኢሉ። መጨረሻ ከምታ ካብ ኣትላንታ ክመፅእ ከሎ ዝነብዓ ንብዓት ከማ ነቢዐ ኢሉ። That, my friend ኢሉኒ፣ was the funeral of my mother. ሽዑ መዓልቲ ቀቢረያ ኣደይ። ምክንያቱ the body was only there, my mother was not there. እቲ ጨካን ከብዲ ዘለዎ ከማን ሽዑ ነቢዑ። እንታይ እየ ዝነግረኩም ዘለኹ? He honored his mother until the last day. ስለዚ ንወለድኻ ምኽባር ብጣዕሚ ሰናይ ነገር እዩ። ግዜ ከለካ ብሉና ኣቦታትና፣ ግዜ ኣይትጸበይ። It does not take much to honor your parents. ዝገርም ከዓ ንወለድኻ ብምኽባር እግዚኣብሔር ብዓቢ ተኽብሮ። መቸም በቲ ግዜ ሽመይ ከፊኡ እንዲ ዘሎ ብቲ ሬቲንግ ኣብቲ ክሬዲት ብዞም ሽማግለ ካብቲ ዘኸፊእዎ ዘሎ፣ what is good news መስለኩም? ካብቲ ከፊእዎ ዘሎ ንላዕሊ ከፍእ ኣይክእልን። ስለዚ I have that going for me. ኣብዚ ኒኒዮስ ዋላ ሓንቲ ድንጉዮም ኢሎም እምበር ዋላ ሓንቲ። ስለዚ እግዚኣብሔር ምስ ነፍሲ ወከፍና ይኹን፣ ባዕሉ ከነኽብሮ ይደግፈና። ሰላም ኣምላኽ ምስ ኩልኹም ይኹን። እግዚኣብሔር ይመስገን። ጸሎት ንግበር። መድሓኒና የሱስ ክርስቶስ በዚ ሰዓት እዚ ነመስግነካ ኣለና። እግዚኣብሔር ኣብ ዘበንና ኩሉ ብምሉእ ሓይልና ምስ ኩሉ እንትናና እግዚኣብሔር ንዓኻ ኣኽቢርና ክንሓልፍ ጸጋ ኣብዝሓልና። ኣብ ዘበንና ኩሉ እግዚኣብሔር ዘለና ኩሉ ንዓኻ ክኸውን እግዚኣብሔር ኣምላኽ ብዘይ ምምጣእ ከነኽብረካ ህይወትናን ጉልበትናን ገንዘብናን ንብረትናን ኩሉ ንስኻ ኣኽበረሉ። እግዚኣብሔር ኣምላኽየ በዚ መዓልቲ እዚ ስለ ዝሃብካና ቃልካ ሽምካ ይኽበር። እግዚኣብሔር ኣምላኽየ ኣብ ጸጽባሕ ንሓውና ዝወሃብ ክትቦ ይጽሊ ኣለኹ። እግዚኣብሔር በዚ መዓልቲ እዚ ምሳና ኩን። ክብሪ ንበካ ኣሎና። ሽምካ ይኽበር። ኣሜን።